ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ዝኸበርኩምን ዝኸበርክንን ተኸታተልቲ፣ ሎሚ ወግዕና ናይቲ ዝሓለፈ ኣርእስትና መቐጸልታ ይኸውን። ብኸመይነት ምግባእ ህዝቢ፣ ብኸመይነት ዝተጋብአ ህዝቢ ዘልዕሎ ናዕቢ፣ ነቲ ካብ ታሕቲ ናብ ላዕሊ ዝብል ህዝባዊ ቃልስን ዝሰርሖ ናዕብን ዘጓንፎ ዕንቅፋታት ክንዛረብ ቀኒና። ናይዚ መልሲ ብዙሓት ዝተፈላለየ ርእይቶታት ዘቕርቡ፣ ከምኡ እውን ብዝበለጸ መብርሂታት ክቐርበሎም ዝሓተቱ ተኸታተልቲ ኣለዉ። ስለ ዝኾነ እምበኣር ሎሚ ትኹረት ክግበረሎም ብዛዕባ ዝግባእ ኣገባብ ቃልሲ ምግባእን ህዝባዊ ናዕብን ከነወግዕ ኢና። ነዚ ወግዒ እዚ ከእንግዱልና ቀሪበልኩም ዘለኹ ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ዝኸበርኩምን ዝኸበርክን ተኸታተልቲ ተሳተፍቲ፣ ተሳትፎኹም ኣይፈለየና። እትድውሉሉ ቁጽሪ 519-661-3600 እዩ። ናባኻትኩም ክምለስ፣ ኣሕዋት፣ ብመሰረት እቲ ኣቕሪብናዮ ዘለና፣ ሎሚ ክንቅጽሎ ኢና። ስለ ዝኾነ ብመጀመርታ፣ ኪዳነ ነዚ ኣቕርበልና። ከየቐኒልና መምህር ዘርኡ ዋልቲ ዝዓበየ ርእስቲ፣ ንይኣክል ዝብል ህዝባዊ ጭርሖሲ ከመይ ናብ ግብሪ ንትርጉሞ? ናብ ግብሪ ንትርጉሞ ማለት ሲ ከመይ ካብ ግዝኣት ህግደፍ ንገላገል? ክንገላገል ከዓ ብቃልሲ ከመይ ጌርና ንቃለስ? ነቲ ጭርሖና ኣብ ግብሪ ከመይ ነውዕሎ? እሞ መጻኢ ሃገርና ከዓ ምስኡ ዝተተሓሓዘ ከመይ ኣብ ክሊ ፍትሒ ንድኩና እየን። ሰለስተ ዝሓለፈ ፈነወታትና ኣብ ተረኽቦ ዋሽንግተን ኣትኲሩ ቀኒዩ። ሕጂ ናብ ከመይነት ከምቲ መምህር ዝበልካዮ ህዝባዊ ናዕቢ ንመለስ። እሞ ንሕና ሓንቲ ፎርሙላ ውድእቲ፣ ውፅእቲ ንማንም ትርድኦ፣ ከነቐምጥ ከም ዘይኮንና ፍለጡ። እንታይ ደኣ በብቑሩብ፣ በብቑሩብ፣ በብመድረኹ፣ በብዝተጓነፈና ሽግር መሰረት ኣብ ክልቲ ኣንፈት ናይ ህዝባዊ ምንቅስቓስ እንዳተርጎምናዮ፣ ገለገለ ርእይቶታት ፈይ እንዳበልና እንዳተኻታዕና ኢና ክንከይድ። እሞ ካይበለ፣ ገለ ጉጅለ ነቲ ህዝባዊ ናዕቢ ክደጋግሞ ማለት ኣይኮንኩን፣ ከም መእተዊ እዩ። ከም ፈረስ ትሮይ ተጠቒሞም፣ ናቶም ጉጅላዊ ረብሓታት ክሰርዕሉ ብግስ ከይበለ ፈቲኖም። ፈረስ ትሮይ ዶ ክብሎ መምህር? ትሮይ። ትሮጃን ሆርስ? ወ። ያ። ፈረስ ናይ ትሮይ ወ ትሮይ ሓንቲ ከተማ ናይ ግሪክ። ኤኒወይ፣ ናብዚ ኣይከይድን እየ። ከም ፈረስ ናይ ትሮይ ተጠቒሞም፣ ተኣሽሙ ክገብርዎ ፈቲኖም። ኩሉ ብውልቀ ይኹን ብገለ እውጅ ሕጋዊ ስርርዓት ኣንጻር ህግደፍ ሆ ኢሉ ህዝባዊ ናዕቢ ክኣጉድ ከሎ፣ ገለ ከዓ ዞባዊ ጉጅለ ኣብ ውሽጢ እቲ ህዝባዊ ናዕቢ ጸፊዩ ንህዝባዊ ናዕቢ ክጨውን ክዝውርን ፈቲኑ። ኤኒወይ፣ እቲ ፈተነ ፍሹል ፈተነ እንድዩ ካብ ተኣሽሙ። ሕጂ እንታይ ይብል ህዝብና? ማዕጺድ ትውሕጥያ እሞ ምውፃኣ ጽግመኪ ይብሉ። ማዕጺድ ጎባጥ እያ መምህር ዘርኡ ፈሊጥካ ኣለኻ። የስ። ሕጂ እቲ ኩሉ መደባቶምን ገለ መሊኦምን ኣብ ሽግር ኣትዩ ነቲ ህዝባዊ ናዕቢ ንግዚኡ ሓጎጽጎጽ ፈጢሮምሉ። ንሶም ግን ክፈሽሉ እዮም። ሕጂ ንዕኦም ኣሊና ከመይ ጌርና ተኺድና ንቕድሚት ንኸይድ እዩ። ንሕና ብዘይ ቀልዓለም ብድፍረት ዋርድያ ህዝባዊ ናዕቢ ክንከውን ተወፊና ኢና። ዋርድያ ናይ ህዝባዊ ናዕቢ ኢና። ማለት ንሕልዎ፣ ንኹሉ ከም ዝሳተፍ ንገብሮ። ስለዚ ንሕና ዋርድያ ህዝባዊ ናዕቢ ክንከውን ዝተወፈና ዜጋታት ኢና። እቲ ጉዕዞ ጥጡሕን ሕኑን ተወንጫፍን ከም ዘይኮነ ንማንም ፍሉጥ እዩ። ንሕና ክንነግረኩም ኣየድልን እዩ። ቁጥዐ፣ ርሱን ክትዕ፣ ቀጻሊ ሓጎጽጎጽ ከጋጥሞ ኸኣ ንቡር እዩ። ግደፍ ዶ ከምዚ ዓይነት ናይ ህዝቢ ፖለቲካስ ዋላ ካልእ እውን ከምኡ ሓጎጽጎጽ እዩ። ትኽ ኢልና ናብ ጉዳይና ንከመይነት ህዝባዊ ናዕቢ ንዋፈር። ሕጂ ሓደ መጀመርያ ክብላ ዝደሊ እዚኣ ካብቲ ጸኒሓዊ ኣገባብ ቃልሲ ዝተፈልየ እዩ እዚ ቃልሲ እዚ፣ እቲ ህዝባዊ ናዕቢ። እዚኣ ክትፈልጡልና ንደሊ። ካብቲ ጸኒሓዊ ኣገባብ ቃልሲ፣ ጸኒሓዊ ኣገባብ ቃልሲ እንታይ ማለትካ እዩ? ኣብ ጸኒሓዊ ኣገባብ ቃልሲ እንታይ ኣሎ? እቲ ጸኒሓዊ ዳይኮቶሚ፣ ዳይኮቶሚ እንታይ ክንብሎ ኢና ማለት እሞ፣ ከምዚ ብግብሪ ክገልጾ፣ መራሕን ተመራሕን፣ ኣባልን ዘይኣባልን፣ ብሕታውን ህዝባውን ቦታታት፣ ዕላማታትን ከመይ ጌርካ ተረጋግጾም? እዚ ኩሉ እዚ ኣብቲ ህዝባዊ ናዕቢ ፍሉይ ባህርያት እዩ ዘለዎ፣ ኣብቲ ጸኒሓዊ ኣካይዳ ማለት እዩ። ንኣብነት፣ ምሩጻት ኦፊሻልስ ኣይህልዎን። ሓደ ካብቲ ቀንዲ ናይ ህዝባዊ ናዕቢ ባህርያት ዝተመርጹ ኦፊሻልስ ኣይህልዎን። እንታይ ማለት እየ? ክስቶን ክስቶን ክመርሑና፣ ክስቶን ክስቶን ክውክሉና፣ ከምዚ ሕጂ ክገብርዎ ዝፍትኑ ዘለዉ። እዚ ነቲ ህዝባዊ ቃልሲ መርዚ እዩ፣ ጠጠው እዩ ዘብሎ። ካልኣይ፣ ብዝተኻለ መጠን ዝወሓደ ቢሮክራሲያዊ ስርራዕ ኣለዎ። ሚኒማል ኦርጋኒዜሽናል ቢሮክራሲ። ውድባዊ ቢሮክራሲ እንታይ ማለት እዩ? ፈጻሚት፣ ባይቶ፣ ሓላፊ ናይዚ፣ ሓላፊ ናይዚ ኢልካ ስርሕ። ምኽንያቱ ሶሳይቲ፣ ሕብረተሰብ ኩሉ ግዜ ሃይራርኪካል እዩ። ሃይራርኪካል ማለት ሲ መምህር ተመሃራይ፣ ኣመሓዳሪ ተመሓዳሪ፣ ከምዚ እንዳበለ እዩ ዝስራዕ ኩሉ። ኣብ ህዝባዊ ናዕቢ ከምዚ ዓይነት ስርርዕ የለን። ናይ ኣባልነት ረቋሕታት ሚኒማል። ከምዚ ተኾንካ ኣባል፣ ከምዚ ተኾንካ ደይ ኣባል ኢልካ ከተብሎ ኣይትኽእልን ኢኻ። እቲ ናዕቢ ሕጂ ሕጂ እቲ ቀንዲ ዕላምኡ ከመይ ጌርካ ንስርዓት ኢሳያስ ተልግስ እዩ። ድሕሪኡ ኣብቲ ቀንዲ ዕላምኡ ናብ ምድኳን። ሕጂ ኣብ ምድኳን እቲ ሃገራዊ ሓይሊ ምስ ከድና ስልጣን ምስ ሓዘ እቲ ህዝቢ ሽዑ እዩ መብዛሕትኡ ሕቶታት ዝጸንሐ ሕቶታት ገለ ዝለዓል። ሕጂ ቀዲምካ ነዚ ሕቶታት እዚ ምልዓል ምዕንቃፉ እዩ። እሞ ሓደሽቲ ተዋሳእቲ መታን ክፈጥር ስቕ ኢልና ኣይኮናን ቲዮሪታት ነምጻልኩም ዘለና። ሓደሽቲ ተዋሳእቲ፣ ሓደሽቲ ተዋሳእቲ እንዳፈጠረ እዩ ህዝባዊ ድኸውን እቲ ናዕቢ። ሓደሽቲ ተዋሳእቲ ክፈጥር ከኣኒ እቲ ማዕጾ ክፉት እዩ። ከምዚ ሕጂ ንሪኦ ዘለና ግን እቲ ማዕጾ ሓደ መሪሕነት፣ ሕጂ ንሕና ኣብ ኦታዋሲ ኣሽሓት ኤርትራውያን ኣለዉ። እቶም ይኣክል ዝብሉ ብማኢታት፣ ማክሲማም ብማኢታት ኢና ንግምቶም። እዚኦም ካይመጹ እንድሕር ስልጣን ሰሪዕና፣ እቲ ካልእ እታ ክብል እዩ፣ ኣማዕድዩ ክርኢ ማለት እዩ፣ ኣይሳተፎን ማለት እዩ። እሞ ሕጂ እቲ ማዕጾ ክፉት እዩ ዝኸውን። ሕጂ እቲ ህዝባዊ ናዕቢ ሓድሽ ሶሊዳሪቲ፣ ሓድሽ ፖለቲካዊ ቦታ፣ ሓድሽ ዲሞክራቲክ ፎርምስ እዩ ዝሰርሕ። ተቐዳዲሙ ነብሱ ይዓጹን እዩ ንተሳትፎ ናይ ህዝቢ ክሰርሕ ተኾይኑ። ሕጂ እቲ ርኽክቡ ከምቲ ምድኳን ሓንቲ ፍትሓዊት ሃገርን ምልጋስ ነዚ ስርዒትን ስለ ዝኾነት፣ ርኽክቡ፣ እቲ ዕዘታዊ ርኽክቡ መሰረት ነጻ ክኸውን። ዕዘታዊ ርኽክቡ እንታይ ማለት እየ? ናብ ሃይራርኪ፣ ናብ ግዳማዊ ርኽክቡ ሲ ትኹላዊ ኣይኮነን፣ ቨርቲካል ኣይኮነን፣ ላተራል እዩ። ከምኡ ክኸውን ስርዕ ነልግሶ ዘለና። ሕጂ ኣብ ነፍሲ ወከፍ መድረኽ ከኣ ጉዳያት እንዳልዓለ እዩ ትቃለስ። እንታይ ማለት ከኣ እዩ ጉዳያት? ብቐጻሊ ነቲ ስርዓት ይትንትኖ። ምኽንያቱ እቲ ስርዓት ኣብ መስርሕ እቲ ቃልሲ እንዳተረበሸ፣ ዓቕሉ እንዳጸበቦ፣ ዝርግፍግፍ እንዳበለ እዩ ዝኸይድ። ሕጂ እተን ጉዳያት ደልዕለን፣ ብመሰረት እቲ ጉዳያት ከኣ ነቲ ህሉው ምሕደራ እንዳሸነፎ፣ እንዳሸነፎ፣ እንዳሰዓሮ፣ እንዳሰዓሮ ይኸይድ። እንታይ ማለትካ እዩ? ብግብሪ ተዛረብ። ሕጂ እቲ ህሉው ስርዓት ኣብ ምንታይ ይምርኮስ? ኣብ ስለያ፣ ናይ ስለያ መርበብ። ነዘን ናይ ስለያ መርበቡ እቲ ህዝባዊ ናዕቢ ኮነ ኢሉ ይቕርስመን፣ ኮነ ኢሉ ይሓጽረን። እቲ ስርዓት ኣብ ምንታይ ይምርኮስ? ጃም እንዳገበረ ንዝኾነ ይኹን ውሽጥን ደገን ከይራኸብ ብሳይበር ዎር። እቲ ህዝባዊ ናዕቢ ከ እንታይ ይገብር? ከመይ ገይሩ ነቲ ሳይበር ዎር የካይድ? ልዕሊ እቲ ረጅም፣ ልዕሊ እቲ ምሕደራ ብሳይበር ከመይ ገይሩ ይዋግኦ? ንኣብነት ሕጂ ኣሰና ክኣቱ ምኽኣሉ ናይ ዝኾነ ይኹን ምህናጽ ባይቶታት ኣብ ደገ ይኣክል ኢሉ ኣብ ሂስተን ድዩ፣ ኣብ ኦታዋ ድዩ፣ ኣብ ለንደን ኣንተርዮ ድዩ ይስራዕ ምህላው ነቲ ህዝቢ ምንጋር፣ እዚ ንባዕሉ ሳይበር ዎር እዩ። ውግእ ብደረጃ ናይ ፕሮፓጋንዳ ዝካየድ እዩ። ካልእ እቲ ቀንዲ ስርዓት ዝምርኮሰለን ዘሎ ሕጂ እንታይ እየን? ናይ ስለያ መርበብ፣ ፕሮፓጋንዳ። ፕሮፓጋንዳ ሕጂ ከመይ ጌርና ንቃለሶ ነርና? ዓወት ንሓፋሽ እንታይ ማለት እዩ? ይከኣሎ እንታይ ማለት እዩ? ኢልና ሓደ ብሓደ ሓድነት እንታይ ማለት እዩ እንዳበልና፣ እዚ ሕጂ ነቲ ዝነበሮ ናይ ጭቆና መሳርሒ፣ ናይ ጭቆና ቃላት፣ ናይ ጭቆና ኣረዳድኣ ከመይ ጌርካ ንዕኡ ገሊህካ ሓድሽ ኣረዳድኣ፣ ሓድሽ ርኽክብ ትሃንጽ እዩ። ካልእ ከ እቲ ወተሃደራዊ ዓቕሚ እንታይ ኢላ ብቐዳማይ ሓንቲ ጓል፣ ስማ ክጠቕሳ ምናልባት ኣገዳሲ ኣይኮነን። ኢሳያስ ብርእሱ ኣይኮነን ዝሓስብ፣ ብቕልጽሙ እዩ ዝሓስብ ኢላትና። ሕጂ ብጥረ ሓይሊ እዩ ዝኸይድ ዘሎ። እሞ እዚ ከኣኒ ከመይ ገይሩ ምስቲ ካልእ ታሽምታት የጋጭዎ ኣሎ። ሕጂ ጉዳይ ብጉዳይ እንዳልዓለ ነታ ይኣክል ትብል ኣብ ቃልሲ እዩ ዝኣቱ፣ ኣብ ቃልሲ እዩ ዝጸምድ። ሕጂ ግን ብሕማቕ ዕድል ኣብ ኣጀማምራና ነንሕድና ከም ንቃለስ ገይሮምና። እቲ ቃልሲ ንውሽጢ ኣምጺኦሞ። ዘየድሊ ስልጣን ክሰርዑ ክብሉ ከኣኒ ኣብ ዕግሽግሽ የእትዮሞ። እሞ ሕጂ እቲ ኣካያይድኦም እቲ ይኣክል ንጉጅላውነት እንከላ እዩ ዝምልከት፣ ይኣክል ንክፍኣት እንከላ እዩ ዝምልከት፣ ይኣክል ንዘይፍትሓውነት እዩ ዝምልከት። እተን ኩለን ዕዘታት ዝበልናየን ይሃርምወን ኣለዉ። ሕጂ ልክዕ ከም ህግደፍ ዓይነት ስርርዕ ይካየድ ኣሎ ማለት እዩ። ህግደፍ ስርርዕ ክብል ከለኹ እንታይ ማለት እዩ? ብጉጅላዊ ኣከባብ እንዳኸድካ፣ ኣገባብ እንዳኸድካ ነቲ ሓፈሻዊ ተሳትፎ ናይ ህዝቢ ምዕጻው፣ ኣብ ጸልማት ምኻድ። ሕጂ ብመረረን፣ ካብ መረረን ካብ ሕሰምን ተበጊሱ እንድዩ ይኣክል ዝብል ዘሎ። ሕጂ ንሕና እቲ ይኣክል ዝብል ኣብ ግብሪ ከነውዕሎ እንድሕር ኮይና፣ ሎካል ጎሪላ ወርፌር እዩ ከካይድ ዘለዎ። እቲ ቃልሲ ናብታ ባይቶ ይመለስ ክንብል ከለና ኸኣ እዚ ማለት እዩ። ሎካል እንታይ ማለት እዩ? ለንደን ኣንቴርዮ፣ ኣብ ለንደን ኣንቴርዮ ካብ ናይ ህግደፍ ጽልዋ ከም ትወጽእ ይገብራ። እቲ ቁጠባዊ ውግእ ደልዕሎ 2% ድዩ? ዘይምኽፋል 2% ድዩ? እቲ ፖለቲካዊ ውግእ ደልዕሎ ዝበዝሑ ኣባላት ደገፍቲ ናይ ህግደፍ ዝኾኑ፣ ተደናገጽቲ ናይ ህግደፍ ዝኾኑ፣ ኣብ መንጎ ኸኣ ብብዝሒ ኸኣ ኣይ ምስ ህግደፍ ኣይ ምስ ተቓውሞ ዘሎ ህዝቢ ከመይ ናብ ቃልሲ ተኣጉዶ ኣብኡ እዩ ዘሎ። ንሱ እዩ ነቲ ይኣክል ዝብል ጭርሖ ናብ ግብሪ ምውዓል ማለት። ስለዚ ነፍሲ ወከፍ ባይቶ ከባቢኣ ትቋጻጸር። ነፍሲ ወከፍ ባይቶ ኣብ ከባቢኣ ትሰብሕ፣ ኣብ ከባቢኣ ትሰፍሕ። ንኹሉ ኤርትራዊ ከኣኒ ነጻ ክስምዖ ኣለዎ ኣብቲ ቃልሲ ክኣቱ። ዝኾነ ይኹን እገዳታት እንዳገበርካ እዚ ክትከውን ኣለካ፣ እዚ ክትከውን፣ ነጻ ክስምዖ ናቱ ምዃኑ። ሕጂ ከመይ ሰልፍሁድ ትገብር? ሰልፍሁድ ኤንድ ጉድ ኤቲክስ ከመይ ተዕውት? ሕጂ እታ ህዝባዊ ባይቶ፣ እቲ ህዝባዊ ናዕቢ ልክዕ ሰበኽ ሳግማዊ ኣከያይዳ እዩ ዝኸይድ። ሰበኽ ሳግማዊ እንታይ ማለት እየ? ሓደ ሰበኽ ሳግም ናብ ዝለምዐ እንዳኸደ እዩ ናቱ ጥሪት ዘብልዕ። እቲ ህዝባዊ ናዕቢ ከኣኒ ናብ ዝደኸመ ሸነኻት ናይ ህግደፍ እንዳኸደ እዩ ቃልስታቱ ዘካይድ። ሕጂ ኣብ ቃልሲ ኢና ክንዋፈር ዘለና፣ ኣብ ጥምጥም ምስ ህግደፍ ኢና ክንዋፈር ዘለና። ካብዚ ናይ ሕጂ እዚ ዘለናዮ ኣብ ነንሕድሕድና ኢና ንዋጋእ ዘለና። እሞ ሕጂ ከመይ ጌርና ኣብ ጥምጥም ንኣቱ ምስ ህግደፍ? ኣብ ጥምጥም ብምእታው እዩ ፖለቲካዊ ስፍራ ናቱ እንዳጸበበ፣ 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 ዓቕሉ እንዳጸበበ ዝኸይድ። እሞ ሕጂ እንታይ ማለት እየ? ንሱ ህግደፍ ከም ሓደ ምሕደራ ኣብ ክንዲ ግርጭታት ዝፈትሕ፣ ኣብ ክንዲ ቅልውላው ዝፈትሕ፣ ፋብሪካ ቅልውላው፣ ቅልውላው ብምዝርጋሕ እዩ ንሱ፣ ቅልውላው ብምፍራይ እዩ ንሱ ህልውንኡ ከጣጥሕ ዝደሊ። ንሕና ኸዓ ነቲ ማሕበራዊ ቅልውላው ንብሎ ዘለና ብውሕዱ ብፖለቲካውን ባህላውን ሸነኹ ከመይ ጌርና እንዳጠርነፍና፣ እንዳጠርነፍና ብኣንጻር እቲ ህግደፍ ዝኸዶ ከመይ ንኸይድ? ሕጂ እቲ ቀንዲ ሓደ ካብቲ ጸገማትና ምልላይ እንታይ ማለት እዩ? ፕሉራሊዝም፣ ብዙሕነት። ብዙሕነት ኩሉ ግዜ ከረጋግጽን ክሕልዎን ኣለዎ እቲ ህዝባዊ ናዕቢ። ንብዙሕነት እንድሕር ሃሪሙ፣ ጉጅላውነት እንድሕር ኣማዕቢሉ ኣብኣ ከሎ ናይ ህግደፍ መሳርሒ ክኸውን ኣለዎ ማለት እዩ እቲ ኩነታት። ሕጂ ንገዛእ ርእሶም እንታይ ይብሉ ኣለዉ? ይኣክል ዘፍ ኢሉ፣ ይኣክል ኢልኩም ሓንቲ ትገብሩ የለኹም። ድሮ ወርሒ፣ ኣብ ክልተ ወርሒ፣ ኣብ ሰለስተ ወርሒ ህግደፍ ከም ዝነሓወሩ ዝዓረፈ ይመስሎ ኣሎ። ስለምንታይ? በቲ ዝደኸመ ሸነኽና ኣቲናዮ፣ በቲ ዝሓየለ ሸነኽና እዩ ኣያተናዮን ነቲ ህዝባዊ ናዕቢ ወይ ነቲ ቃልሲ ወይ ኣወዳድባ። ዝሓየለ ሸነኽና እንታይ እዩ? እቲ ብዙሕነት፣ ንኹሉ ምስታፍ። ናይ ህግደፍ ድኽመት እንታይ እያ? ንሳ። ንሕና ንኹሉ ብምስታፍ ንኸይድ፣ ንሱ ንውሑዳት ኣሳቲፉ ንኹሉ ብምውሳን ይኸይድ። እንድሕር ብመንገዲ ህግደፍ ኣቲናዮ እቲ ቃልሲ፣ ኣና ካልኣይ ህግደፍ ዝኸውን ኣሎ። እቲ ብምውሳን ንኹሉ ይኮነን ደኣ፣ ብምስታፍ ራዲካል ተኣሽሙ ዝኾነ ፕሉራሊዝም ተኣሽሙ ከነዘውትር ግዱዳት ኢና፣ እቲ ቃልሲ ክዕወት እንድሕር ኮይኑ። እሞ ሕጂ እንታይ ማለት እዩ እዚ? ፋሕፋሕ ብምባል እቲ ቃልሲ ከስምዕ ይኽእል እዩ እቲ ዘረባና። ግን እንታይ ኢና ንብሎ ዘለና? ህዝባዊ ናዕቢ ዲሰንትራላይዝድ እዩ፣ ዘይምእኩል ኣገባብ ቃልሲ እዩ። ምእኩል ኣገባብ ቃልሲ፣ ማርክሳዊ ኣገባብ ቃልሲ፣ ወተሃደራዊ ኣገባብ ቃልሲ እንድሕር ከይዱ፣ ኣብኣ እያ ትመውት እታ ህዝባዊ ናዕቢ። ሕጂ እቲ ኣገባብ ኣካይዳ፣ ኣገባብ ኣወዳድባ ንዝኾነ ይኹን ጉጅለ ክውንኖ፣ ክዝውሮ ኣፍ ደገ ይከፍትን እዩ። ኣብ በቦትኡ ናቱ ሂሮስ ኣለዎ። ብፍላይ ኣብቲ መጀመርያ መድረኹ ክፋለጡ እውን ኣየድልን እዩ። ንሱ እንታይ እዩ ዘኽብር፣ ዝፈጥር ዕዘታት፣ ጠርናፊ ዕዘታት፣ ሕጋዊ ኣካያይዳ፣ ፍትሓዊ ኣካያይዳ፣ ሞራላዊ ጽሬት፣ ምትእምማን፣ ሃገራዊ ተወፋይነት፣ ሃገራዊ ንቕሓት፣ ሃገራዊ ስምዒት፣ ነዚታት እዩ ዝኹስኩስ። እምበሪ ኣብ ምጥርናፉ፣ ሓደ ውሱን ጉጅለሲ ዋንነት ክስምዖ የብሉን። ማዕረ ዋንነት ናይ ሓደ ጉጅለ ዝእውጅ ወይ ዘንጸባርቕ ካብ ተሳትፎ ይደኪ፣ በኾራ ተሳትፎ የጓንፎ። ሕጂ ሽፍቲንግ እቲ the balance of political፣ እቲ ግዳማዊ ዶ ክብሎ፣ እቲ what do you call፣ ፖለቲካል ስትራቲፊኬሽን ሶሳይቲ እንታይ ኢልና፣ ሕብረተሰብ ብባህርያቱ ሃይራርኪካል እዩ። ሓደ ብርእሲ ሓደ፣ ሓደ ላዕለዋይ፣ እቲ ሓደ ታሕተዋይ። ህዝባዊ ናዕቢ ኸ ላተራል እዩ፣ ሕውስውስ እዩ ዝብል። ዝኾነ ይኹን ኣብ ልዕሊኡ ተጽዕኖ ክፍጠረሉ የብሉን። እሞ ዕላሙ እንታይ ምግባር እዩ? ነቲ ሳቦርዲኔሽን ኮነ ኢሉ እቲ ተዋሲኑ ዝጸንሐ ህዝቢ ናብ ፖለቲካዊ ተዋስኦ ከመይ ተምጽኦ እያ እታ ሕቶ። ምዕዋት ናይቲ ህዝባዊ ናዕቢ ምስኣ ተኣሳሰረት። ዝተዋሰነ ህዝቢ፣ መብዛሕትኡ ህዝቢ ኤርትራ ብደርቢ ኺዶ፣ ብጾታ ኺዶ፣ ብወለዶ ኺዶ፣ ብገለ ኺዶ ተዋሲኑ እዩ ዘሎ ካብቲ ቃልሲ። ነዚ ከመይ ተእትዎ እያ እታ ምዕዋት ናይታ ሽም። ሕጂ ንዕኡ ዝኣኻኽብ ራእይን ንዕኡ ዝኣኻኽብ ዘሳትፍ ኣገባብ ኣወዳድባን እዚኣ እያ ተዋፅኣና። ነተን ጸገማትና እንዳላለና እንዳለለና ነንሕድሕዱ ተፈናፊኑ ዝጸንሐ ከመይ ጌርካ ብሓባር ተቃልሶ፣ ካብ ቃልሲ ወጻኢ ዝጸንሐ ከመይ ጌርካ ኣብ ቃልሲ ተሳትፎ፣ እቲ ራእይ ናይ ርኽክቡ ባህላዊ ርኽክቡ ከመይ ጌርካ ሓድሽ ባህላዊ ርኽክብ፣ ሓድሽ ፖለቲካዊ ባህሊ፣ ሓድሽ ኣመለኻኽታ ናይ ሓይልታት ሚዛን ርኽክብ። ሕጂ ሓደ ብርእሲ ሓደ ክንሰርዖ ኣይንደልን ኢና። እንታይ ደኣ ኩሉ ብሓንሳእ እዩ እቲ ናዕቢ ከብል ዘለዎ። ከምታ ኢሳያስ እቶም ኦሮሞ ድዩ ገለ መለ ሱናሚ ተፈጢሩ ኣብ ልዕሊ ወያነ ዝበሎ፣ ከመይ ጌርካ እታ ሱናሚ ንኢሳያስ ዝገረመቶ ኣብ ርእሲ ወያነ ኣብ ርእሲ ህግደፍ ከመይ ንፈጥራ እዩ። እዚ ሱናሚ እዚ ከዓ ክስቶ ሓላፊ ክስቶ ተኣሽሙ ከምኡ እንዳበልካ ኣቐዲምካ ስርርዕ ብምፍጣር ኣይኮነን። እንታይ ደኣ ዝኾነ ይኹን ስርርዕ ሕጂ ኣየድልን እዩ ነቲ ህዝባዊ ናዕቢ ክንቀሳቐስ ተኾይኑ። The more ስርርዕ ዘይህልዎ፣ the more ናይ ሃይራርኪ ናይ ሓደ ልዕሊ እቲ ሓደ ዘይህልዎ፣ the more እቲ ህዝባዊ ናዕቢ ዝውላዕ። ሕጂ ኣብ ክንዲ መሪሕነት ናይ ምውህሃድ ኮሚቴ ዋላ እቲ ቋንቋ ኣብ ክንዲ ቀዋሚ ሽማግለ ኣድሆክ ኮሚቴ፣ ግዝያዊ ሽማግለ። እቲ መጽናዕቲ ዝብልዎ ዘለዉ ሕጂ እቲ መጽናዕቲ ክንዲ ኮንስቲቱሽን ዶ ናይ ዳሕራይ መጽናዕቲ ከመይ ጌርካ ኣየኖት እየን ድኽመት ናይ ህግደፍ፣ ነተን ድኽመት ናይ ህግደፍ ከዓ ከመይ ጌርካ ተሃርመን፣ ከመይ ጌርካ ውሽጥን ወጻእን ተራኽቦ፣ ከመይ ጌርካ ውሽጢ እቲ ቃልሲ ትውልዖ፣ ነቲ ኩሉ ቀጸላታት ናይቲ ሕብረተሰብ ኣጽኒዕካ ብተምሃሮ ድዩ ዝቐልል፣ ብሰራሕተኛ ድዩ ዝቐልል፣ ብወተሃደር ድዩ ዝቐልል፣ ብደቂ ኣንስትዮ ድዩ ዝቐልል። እዚ እኮ ንሕና ጥራሕ ኣይኮናን ንፍተኖ ዘለና። ኣብነት ክገልጸልኩም እየ። ድሕር ፈረንሳ ገሊጸልኩም ምናልባት ኖ ፈረንሳ ፍልይ ዝበለ ሕብረተሰብ እዩ ክትብሉኒ ኢኹም። ሓደ ግዜ ናይ ቀረጽ ድዩ ናይ ምንታይ ነይርዎም ወተስፉ ነግረኒ። ኩሉ እቲ ናይቲ ከተማ ተቐማጣይ ሳእኑ ኣብቲ ጽርግያ ገይርዎ ኸይዱ። ሳእኒ፣ ሳእኒ እንዲ ሓቂ። ነቲ ሳእኒ ኣብቲ ጽርግያ ዋላ ፖፕ ፍራንሲስ ከምዚኣ ተኾይናስ ኣነ እውን ክቐምጥ ኢሉ ጳጳስ እውን ሳእኑ ኣብቲ ጽርግያ ቀሚጥዎ። ኣንጊሃ እታ መንግስቲ ምስ ተስአ ጽርግያ ብሳእኒ ተመሊኡ። እዚ ንባዕሉ ሓደ መልክዕ ተቃውሞ እዩ። ደሓን ናባና ናብቲ ናህና ኩነታት ዝቐረበ ኣብነት ከዓ ከምጻልኩም እየ። ኣብ ዩጋንዳ እቲ ህዝቢ ሰላማዊ ሰልፊ ክገብር እቲ ስርዓት መጺኡ ከራጽሞ ብጥይት ድዩ ብገለ ሞኽ ምስ ኣበሎም እንታይ ገይሮም? ኣብ ባህሊ ዩጋንዳ ዓበይቲ ኣንስቲ ጥረሐን ዝወጻ ምርኣይ ነውሪ እዩ። ሕጂ እንታይ ገይሮም? ዓበይቲ ኣንስቲ ምጺኦም ፖሊስ ከጥቅዕ ሰላማዊ ሰልፊ ኢሉ ምስ ከደ ዓበይቲ ኣንስቲ ብዘይ ክዳን ኣብኡ ምስ ረኣዩ እቶም ፖሊስ ተመሊሶም ንድሕሪት። እቲ ህዝቢ ናቱ ነጥቢ ዕዊቱ። ሕጂ መጽናዕቲ ዘድልየና እንታይ እዩ ንዓና? ብዝሓሰረ ክሳራ፣ ኖ፣ ኖ፣ ብዝተሓተ ክሳራ ኣብ ልዕሊ ስርዓት ህግደፍ ከመይ ህዝባዊ መጥቃዕቲ ነካይድ? ኣብዚ መስዋእቲ ክህሉ ድዩ ይህልወ? ኣብዚ ክሳራ ክህሉ ድዩ ይህልወ? ግን እንታይ ኢና ኢልና ንሕና? መበገሲ ናይ ህዝባዊ ናዕቢ እንታይ እዩ? ህዝቢ እንተ ብፍቶት፣ እንተ ብምቕሻሽ፣ እንተ ብሓይሊ ህዝቢ ተደይተሳቲፍዎ ዝኾነ ይኹን መንግስቲ ክሰርር ኣይክእልን እዩ ኢልና። ሕጂ ብቐዳማይ እንታይ ይብል ነይሩ ሓው ክብረኣብ? ቀደም ካብ ሻምብቆ ስልጣን፣ ካብ ሻምብቆ ብረት ትብገስ ነይሩ። ሕጂ ኸዓ ካብ ይኣክል ክንብል ከለና እንታይ ማለት እዩ? ህዝቢ ኖ ኣይግዛእን ምባል፣ ብኣኻ ኣይግዛእን ብምባል። ሕጂ ህዝቢ ናቱ ተሳትፎ ካብ ስርዓት ናይ ህግደፍ፣ ስርዓት ናይ ኢሳያስ እንድሕር ስሒቡ እቲ ስርዓት ክቕጽል ኣይክእልን እዩ። ካብዚኣ እያ ትጅምር። ሕጂ ቀረጽ ብምኽፋል ድዩ እምቢ ክብል? ቤት ትምህርቲ ዓርቢ ድዮም ብምብኳር ድዮም እቶም ተምሃሮ ተቃውሞኦም ክገልጹ? እዚ እቲ መጽናዕቲ ዘድልዮም። ዝመጽእ ዘሎ ዓርቢ ኩሎም ኤሌመንተሪ ስኩል ተምሃሮ ከመይ ይተርፉ ወይ መምሃራን ከመይ፣ ንኣብነት እየ ዝገልጾ ዘሎ። ሕጂ ብሬድዮ ጌርና ስትራቴጂ ክንዛረብ ኣይኮና። ማሕበር ሸውዓተ ከመይ ጌራ ነዚ ህዝቢ ኤርትራ ናብ ሃገራውነቱ ምጽኣቶ ካብ ደርጊ ታሽምረ በብሸውዓተ፣ በብሸውዓተ። ሕጂ ንሕና ኸ ማሕበር ሰለስተ ዲና ንገብር፣ ማሕበር ክልተ ዲና ንገብር፣ ኣብ ፋሚሊ ዲና ንገብር? ሓደ ግዜ ጸጋ በረኸት ድያ ሽማ ሓንቲ ኩሉ ግዜ ትድውለልና። እወ። ጠቒሳ ናይራ በብሰለስተ ነንትፈልጦም ኣብ ስድራ ቤት ዋላ ይኹን ስራሕ ገለ መለ። ሕጂ እንታይ እየ ዝብል ዘለኹ? መጽናዕቲ ዘድልየና ባጋ ኣብ ውሽጢ ኤርትራን ደገ ኤርትራን ከመይ ጌርካ ዳያስፖራ ተብለን። ዳያስፖራ ንውሽጢ ኤርትራ ክትሕግዛ ተኾይና እቲ መጽናዕቲ ኮንስቲቱሽን ቀሊል እዩ። ዳሕራይ ስልጣን ምስ ረኸብና ኢና ወሪ ንገብር። ግዜያዊ ኮንስቲቱሽን። ኪዳነ፣ ምስኡ ተማሊእካ ክትከይድ ዝደልየካ ነገር እንታይ ኣሎ? ሓደ ሓደ ካብቶም ሚሊታንት ኢናፍ ኣይኮንኩምን ኢሉ ዝስምዖም ሰባት ዝቐርብ ርእይቶታት ኣሎ። ንስኻ እንታይ እዩ ኣገባብኩም ንህግደፍ ዝድግፍ እዩ። ነቲ ብቕልጡፍ ለውጢ ከምጽእ ዘኽእል ቃልሲ ዘዛሕትል እዩ ዝብል ርእይቶታት ዘቕርቡ ኣለዉ። ካበይ ኦሪጂኔት ክገብር ይኽእል፣ ክበቁል ይኽእል? ስለምንታይ ከ ምስቲ ሕጂ እተቕርቦ ዘለኻ ኣገባብ ቃልሲ ናዕቢ ኣተሓሒዝካ ክትምልሰሎም ደሊ? ግርም፣ የቐንየልና መምህር። ሕጂ እሶም ይኣክል ኢሉ ህዝቢ ክነዓዓብ ምስ ጀመረ፣ ገሊኦም ከይጀመረ ከሎ እዩ ግሎባል ሊደርሺፕ የድልዮ ኢሎም። ካብዚ ዝኸፍአ ስትራቴጂ የለን። ሓደ። ካልኣይ፣ እቲ ስትራቴጂ ኣጽኒዖም ኣየምጽእዎን። ስልካ ወተሃደራዊ መልሲ ነቲ ተኣሽሙ እዩ። ክሓስቡ ደይክእሉን ደይሓስቡን። ንሕና እኮ ንፈልጦም ኢና። ዋላ ድሕሪ መን ሽሙ ፕሮፌሰር ኣርኣያ ደለዉ ኣብ ቃልሲ ዝፈሸሉ ብጀብሃ፣ ኣብ ሻዕብያ ሰባት እዮም። ንፈልጦም ኢና። ጁኒየር ካድራት እዮም። ብመጽናዕቲ ብገለ ዝኾኑ እቲ ህዝባዊ ናዕቢ they have no clue። ካልኣይ፣ ሕጂ ኸ ናበይ ድሕሪ ይኣክል ምባሎም ከምዚ ኣገዳሲ ሕቶ ዘልዓሉ ንኹሉ ድምስጥ ይመስሎም። ኦኬ፣ እዛ ሕጂ ኸ ናበይሲ ከም ሕቶ ዋላ ንቀበላ። መልሶም እንታይ ነይሩ? ዝተጸንዐ ኣይኮነን። መልሶም እንታይ? ግሎባል መሪሕነት ምግባር። ህኩይ፣ ኣፍልጦ ዝጎደሎ፣ ክሰርሕ ይኽእል ይክእልን ዘይተመርመረ። ሕጂ እዚ ወተሃደራዊ መልሲ ዶ ክብሎ፣ ስርርዕ፣ ስርርዕ ናብ ናይ ቀደም። ስለዚ ኢና ንብል ዘለና፣ ንሕና ብሰንጣቂት ኢና ንጻረሮ ነቲ ኣገባብ። እቲ ኣገባብ ንተሳትፎ ናይ ህዝቢ ይዓጹ እዩ። ማዕጾ ይገጥ ኣቢሉ ደኣ። እቲ ኣገባብ ቀልጢፎም ንሶም ስርርዕ ገይሮም ነቲ ህዝባዊ ቃልሲ እዮም ጨውዮ ዘሎ። ሕጂ ኸ ናበይ? ሕጂ ኸ ናበይ ዶ? ወይ ኣብ ቢጭርሖ እኮ እዩ ዝትስእ ዘሎ ህዝቢ። ሕጂ ኸ ናበይ ዶ? መልስና እንታይ? ምጥምጣም ምስ ህግደፍ። ብኸመይ ትጠማጠም? ብጉዳያት። ንኣብነት ክገልጽ፣ 2% ድዩ? ዝኾነ ቁጠባዊ ድዩ? ፖለቲካዊ ድዩ? ባህላዊ ድዩ? ንሕና ሕጂ ኣብ ባህላዊ ኮንፍሮንቴሽን፣ ምጥምጣም ኣቲና። እንታይ ማለት እዩ? ዓወት ንሓፋሽ፣ ኖ፣ ይዕወት የለን። እንታይ ማለት እዩ? ካብ ስሞም ጀሚሮም ከምዚኦም። ሕጂ ንህዝቢ እንታይ ንገልጸሉ ኣለና መስለካ? እዚ መዋጽኦ ኣይኮነን ንብል ኣለና። ስምና እንታይ ይብል ሕጂ? ንጋባእ ሓድነት ምስ ብዙሕነት። እንታይ ማለት እዩ ብዙሕነት? ኣንታ ኤርትራዊ ውልቀ ሰብ ነዚ እንደገና ናብ ሊብያ፣ እንደገና ናብ ኢትዮጵያ፣ እንደገና ናብ ሲርያ፣ እንደገና ናብ ገለ ከይትኸይድ ተጠንቀቐሉ። ብፍሽለት ናይ ካልኦት ህዝብታት ንሶም ክትኽ ኢሎም ናብዛ ጎደና እዚኣ ይጎዩ ኣለዉ። ሕጂ ንሕና ንብሎ ዘለና መጽናዕቲ ናይ ምንታይ ክኸውን ኣሎ? ነፍሲ ወከፍ መዓልቲ ናይ ጥምጥም መዓልቲ ምስ ህግደፍ እያ። በየን ንጠማጠም? ኣየነይቲ ጉዳይ እያ ንዓና ዝወሓደ ክሳራ ተምጻልና፣ ንህግደፍ ከኣ ዝለዓለ መጉዳእቲ ተምጻሉ? በዚ ጌርካ ምእታው እዩ። ሕጂ ተጸኒዑ መደብ ብመደብ። ሕጂ ጉጅለ ሂስተን ምናልባት ናይ ፍሉይ ኣርእስቲ ትሕዝ፣ ንዑ እየ ሰበኽ ሳግማዊ ዝበልክዎ። ጉጅለ ኦታዋ ከኣ ሓደ ኣርእስቲ ትሕዝ፣ ነንሕድሕድና ከኣ ተኣሽሙ ንገብር። ነንሕድሕድና ከኣ እቲ እስኹም እዚኣ ሓዙ፣ ንሕና እዚኣ ሓዝ፣ እዚኣ ንሕና፣ ንስኹም ከኣ እዚኣ ንሓዙ። ብኤውሮጳ ሸነኽ ከም ዝኽፈትሉ፣ ብሚድል ኢስት ከኣ ከም ዝኽፈትሉ፣ ኣብ ሱዳን ከኣ ከም ዝኽፈትሉ፣ ንሱዳን ዘለዉ ኤርትራውያን ዝጥዕም ኣገባብ ቃልሲ ንገብር። እንታይ ማለት እዩ? ኣብ ሱዳን ዘለዉ ሰባት ካብ ካርቱም፣ ብወቲኮል ካብ ከሰላ፣ ካብ ገዳርፍ፣ ወላ ካብ ዋትኤቨር ትብሎ፣ ከይዶም ኣብ ኤርትራ ብኣካል ዝግበር ነገር ይህሉ። እዝን እዝን ክብሎ ኣይኮንኩን ሕጂ። እወ፣ ንዕኦም እሱ ዕደል፣ በብዝጥዕመካ፣ በብገለ መለታት። እወ። ሕጂ እዚ እንታይ? ንኹነታትና ኣጽኒዕና፣ ድኽመታትና ኣጽኒዕና፣ ድኽመት ህግደፍን ሓያልነት ናይ ህግደፍን ኣጽኒዕና፣ ብኡ ኢና ንኣቱ። ሕጂ ወተሃደራዊ ኢሎም፣ ብታህዋኽ ሓደ ሰብ ድበሎ ድዩ፣ ናቶም እምነት ድዩ፣ ኣይንፈልጦን ኢና። ኣብ ግምት ክኣቱ ይደልን እየ። ሕጂ ወተሃደራዊ እታ ዝሓየለት ሸነኹ ናይ ኢሳያስ ስርዓት እዩ። ወተሃደራዊ ብካላሽን ኣይትኣትዎን ኢኻ ንህግደፍ። ሕጂ እቶም ብካላሽን ክኣትዎ ዝፈተኑ ፖለቲካዊ ውድባት እንታይ ረኺቦም? ኣብዚ ኣብ ዝርዝር ክኣቱ ይደልን እየ። ሕጂ ዝደኸመ ሸነኻት ናይ ጸላኢኻ ርኢኻ፣ ብህዝባዊ ናዕቢ ጌርካ ኸዓ እቲ ዝሓየለ ናህና እንታይ እዩ? ህዝባውነት እዩ። ንኹሉ ምስታፍ እዩ። ናቱ ኸዓ ዝደኸመት ነጥቢ እያ። ነቲ ንኹሉ ምስታፍ፣ ነቲ ኣብ ዲሞክራቲክ ፎርምስ ምስራሕ፣ ነቲ ኩሉ ኦፐን ጌርካ ምኻድ፣ እዚኣ እታ ዝሓየለት ሸነኽና፣ ንዝሓየለት ሸነኽና ኸዓ ክንሃርማ ይንደሊ ኢና። ተረኽቦ ዋሽንግተን ከም ኣስተምህሮ ንወስዳ እንታይ እያ? ነቲ ዝሓየለ ሸነኽና ሃሪማቶ። ብቐጥታ ኣብ ጥቕሚ ህግደፍ ውዒሉ እቲ ናቶም ኣካይዳ። ሕጂ እዚ ሓደ ተመክሮ እንድዩ፣ ንዕኡ ሰጊርና ንኺድ ንብላ ኣለና ንሕና። ዋላ ሓንቲ ንጽበዮ ካብ ምስርራዕ ናይ ህዝቢ ወቲኮል ነተን ጉጅለታት ዋላ ሓንቲ ንጽበዮ ቁም ነገር የለን። ተቓላጢፍና ንስገሮም። መን እዩ እቲ ኩሉ? ብኸመይ ከ እዩ ክሳተፍ ዝግብኦ ንጋባእ? እወ፣ ብኸመይ ይሳተፍ? ክንብል እንከለና፣ እወ። እወ፣ እወ። ሕጂ ኣብ ለንደን ኣንተርዮ ኣለኻ መምህር ዘሩ። ንኹሉ ኣብ ለንደን ኣንተርዮ ዘሎ ቀጸላታት ከመይ ተሳትፎ ናኩም መጽናዕቲ ይውስኖ። That's why ሎካል ጎሪላ ዝበልኩ። ሕጂ እዚ ንሕና ኣብዚ ዓዲ ዘለና ከመይ ጌርና ንኹሉ ነሳትፎ ብኡ መሰረት ንኸይድ፣ ንረግጾ እንዳፈለጥና ንኸይድ ኣለና። ተሳትፎ እንዳብዛሕና፣ ተሳትፎ እንዳብዛሕና ንኸይድ ኣለና። ንገብሮ ከዓኒ ንሕና ባዕልና ንቋጻጸሮ ኸውን። ወኪል ናህና ሰዲድና፣ ኣብ ዋሽንግተን ድዩ ዋላ ኣብ ማኒቶባ ክቃለሰልና ክንጽበ ኣይኮንናን። ሕጂ ካብ ተጸባይነት ተበጊሱ ናቱ ምዃኑ ፈሊጡ ነፍሲ ወከፍ ኤርትራዊ ኣብቲ ህዝባዊ ናዕቢ ከመይ ይሳተፍ። ሕጂ እታ ቀንዲ ጉዳይ ብጉዳይ ምሓዝ፣ እዚኣ ዝደኸመት ናይ ህግደፍ ሸነኽ ኢልካ ኣብ ኣተኲርካ ምቅላስ። ንዓ ምስ ተዓወትካ ኣለኻ ናብቲ ሓንቲ ጉዳይ፣ ናብቲ ሓንቲ ርእስቲ፣ ኣብ ቀጻሊ ምጥምጣም ምእታው ማለት እዩ። ከመይ ናይ ውሽጢ በራበር ክጽናዕ ኣለዎ። ሕጂ ከምዚ ክንገብር ኣለና፣ ከምዚ ክንገብር ኣለና ክንብል ካብ ብሬድዮ ኣብነት ገሊጸ ናይ ዩጋንዳ፣ ኣብነት ገሊጸ ናይ ፈረንሳ። ብዝተሓተ ክሳራ ዝለዓለ መኽሰብ ጌርካ ብህግደፍ። ሕጂ ምስ ህግደፍ ምጥምጣም እዩ። ጭርሖ ኣይኮነ ዶ ዋጽኣና፣ ዋላ ነንሕድሕድካ ኣብ ሓሸውየ ምእታው። ንግዜኡ የቐንየለይ፣ ብሕቶን መልስን ከስፍሖ ክፍትን እየ ርእይተይ። ንሓው ክብረኣብ ፍሎር ይገድፈሉ። ኦኬ፣ ክብረኣብ እወ፣ ግዴኻ እዩ። ክቕጽል ካብዛ ኪዳነ ዝጨረሰላ። ሓንቲ ሓቂ ኣላ ኣብዚ ቅድም ክገልጻ ዝደሊ። ህዝቢ ንዒቡ ይበሃል። ካልኣይ ነገር ከኣ እቲ ኣብቲ ናዕቢ ዝሳተፍ ዘሎስ ኣዝዩ ውሑድ እዩ። ኣብ ሓንቲ ከተማ ንኣብነት 2000፣ 3፣ 4000 እቶም ዝመጹ ወይ እቶም ዝንቀሳቐሱ ግን 50፣ 60። እዚ ደኣ ከመይ ክኸውን እዩ? ገለ ዝበሃል ነገር ኣሎ። ስለዚ ነዚኦም፣ መብዛሕትኡ እቲ ህዝቢ ገና ኣይነዓበን። ስለዚ ንኡ ኢና ክንጽበ ዝብል ሕቶታት መጽኡ እዩ። ሕጂ፣ እታ ሓንቲ ሓቂ ክንፈልጣ ዘለና እንታይ? ህዝባዊ ናዕቢ ንምሉእ እቲ ህዝቢ እኳ ፍቱሕ እንተኾነ፣ ኩሉ እቲ ህዝቢ ይሳተፎን እዩ። ኢንፋክት፣ እዚኣ ስታቲስቲክ እዚኣ ስማዕ፣ ክድንጽወካ እዩ። እንተ ደኣ 3 ካብ ሚእቲ ናይቲ ህዝቢ ንዒቡ፣ ስልጣን ጠጠው ኣይብልን። 3 ካብ ሚእቲ። ሕጂ፣ let's say ንኣብነት ሸውዓተ ገለ መለ እንተኾይኑ ዝራክሾ እዩ። ብብዝሒ ህዝቢ ኣለካ። ከመይ ጌርካ ከም ትውግኖ ከማን ኣይትፈልጥን ኢኻ። ስለዚ እንታይ ማለት እዩ? እቲ ዝድለ ነዚ ከምዚ ዓይነት ቃልሲ ብዙሕ ኣይኮነን። ክትነዓዕቦ እውን ኣሸጋሪ ይኮነ። ኣብ ናትና ኩነታት እንድሕር ርኢና፣ ብዛዕባ እቲ ውሽጢ ብዙሕ ክዛረብ ኣይክእልን እየ። ኦብጀክቲቭ ሪያሊቲ ቅድመይ ዘሎ ስለ ዘይኮነ፣ ብዛዕባ ደገ ግን ካብ ዓቐን ንላዕሊ ኦልሬዲ ንዒቡ እዩ። ክሪቲካል ማስ ሓሊፍናዮ ኢና ነዊሕ ጌርና። ህግደፍ ድሕሪ ሕጂ ኣብ ደገ ክነብር መሰል የብሉን። እንድሕር ካብ ብሕጂ ንኔው፣ ህግደፍ እንተ ደኣ መንእሰያት ሕድሪ ዶ ገለ ዶ 2% ዶ ገለ ዶ እንድሕር ወሲዱ ብከምዚ ኣገባብ ተቃፂሉ እቶም ባይቶታት ናትና ደኺመን ኣለዋ ማለት እዩ። ነፍሲ ወከፍ ባይቶ ከባቢኣ ነፃ ክተውፅእ ኣለዋ። እሱ እዩ እቲ ቀንዲ ዕማም ናታ ኢልና። እዚ ክትገብር እንድሕር ዘይክኢላ ህግደፍ ክነብር እዩ። ድሕሪ እዞም ኩሎም ባይቶታት ግን ግቡእ ስርሐን ከይደን ህግደፍ የለን ድሕሪ ኣብ ደገ። ኦኬ፣ ስለዚ እዚኣ ከም ሓደ ፋክት ክንጥምቶ ከቕርቦ ዝደሊ ሓደ ሓቂ እዩ ማለት እዩ። ካብኡ ሓሊፉ ኣብ ናይ ሎሚ ናተይ መደረ ኣብ ክልተ ነገራት እየ ከተኩር ዝደሊ። ሓደ እቲ ኢነር ኮር ዳይናሚክስ ናይ ናን ቫይለንት ሲቪል ሬዚስተንስ። እዚ እንታይ እዩ? እቲ ውሽጢ እቲ ዳይናሚክስ ከመይ ገይሩ እዩ እንታይ ዝገብር? ሕጂ ኣብዚ ቲዮሪ ክንዲ ዝኣቱ እቲ ይኣክል ዝበሃል ነገር ንኡ እንታይ ምግባር ንሱ እዩ እቲ ኢነር ኮር ዳይናሚክስ ሓደ ናን ቫይለንት ሲቪል ሬዚስተንስ። ሕጂ ንዒቡ እቲ ህዝቢ ተላዒሉ ኣሎ። ይኣክል ኢሉ ኣሎ። ይኣክል እንታይ ኣነ ብትርጉም ናተይ ይኣክል ብዘይ ሕጊ ናይ ምኻድ ይኣክል፣ እንታይ ይኣክል እዚኣ ኣነ ክውስኸላ ዝደሊ ነገር እንተላ እንታይ ንስርዓት ንግደፍ ጥራሕ ዘይኮነ ይኣክል ነቶም ኣብ ውሽጢ ኣትዮም ዝሕምሱ ዘለዉ ክንብል ኣለና። ይኣክል ነዚ ብጣዕሚ ጥዑይ ሃዋህው ኣብ ዋሽንግቶን ዝነበረ ዝበከሉ ይኣክል ነዞም ግሎባል ዶ ገለ ዶ ዝብሉ ንመለስ ቃልሲ ዝሕምስዎ ዘለዉ ንኩሉ እዚታት ይኣክል ክበሃል ኣሎ። ኣብዚ ይኣክል እዚታት ኩሉ እንድሕር ነፂርና ጠጠው ኢልና ኢና ናይ ብሓቂ ብሓንሳብ ሓደ ፎርስ ናይ ንኣክል ንብል። ሕጂ እቲ ግሎባል ዶ ገለ ዶ ዝበሃል ናይ ብሓቂ ምስቲ ናይ ይኣክል ዝብል ናይ ናን ሲቪል ሬዚስተንስ ምሳቱ ዝኸይድ ኣይኮነን። ይተዘንግቡ መጀመርያ ካብ ሓደ ስትራቴጂክ ቲንኪንግ ዝመንጨወ ኣይኮነን። ስልካ ካብ ስምዒት ናይ ውልቀ ሰባት ዝነቐለ እዩ። ስለዚ ኢና ንሕና ንቃወም። ሕጂ ሎሚ ከርኢ ኣነ ከመይ ገይሩ እዚ ጉዳይ እዚ ፈፂሙ ፊት ከም ዘይገብር ኣብቲ ኣምር ናይ እንታሽሙ። ሕጂ ብዛዕባ እቲ ኢነር ኮር ዳይናሚክስ ናይ እንታሽሙ ደሓን እዚ ንነብሮ ዘለና ጉዳይ ስለ ዝኾነ ዘለናዮ ኩነታት ስለ ዝኾነ ኣነ ከዘክረኩም ብዙሕ ኣገዳሲ ኣይኮነን። ሕጂ ኣብታ ካልኣይቲ ክሰግር እቲ ቀንታይ ስትራቴጂ ህዝባዊ ናዕቢ ብዘይ ስትራቴጂ፣ ህዝባዊ ናዕቢ ብዘይ ስትራቴጂክ ቲንኪንግ ዋላ ሓንቲ ፉት ኣይንቀሳቐስ እዩ። እዚ ናይ ስትራቴጂ ጉዳይ ኣገዳሲ እዩ። ስትራቴጂ እንድሕር ዘይብሉ የለን። ሕጂ ንኣብነት ንሕና ይኣክል ዝበሃል ነገር መዓዝ ጀሚርናዮ? 5 ዓመት ሰሪሕናዮ። ይኣክል ኢሉ እቲ ህዝቢ ብምሉእ ክንቀሳቐስ ኣለዎ ኢልና ልክዕ ከምዛ ሕጂ ተፈፂማ። ሕጂ ንሕና ፕሮፌቲክ ኮይና ኣይኮንናን። ኖ፣ ፓርት ናይቲ ስትራቴጂ ናህና እዩ። ስትራቴጂ ናህና ይሓቶ። ህዝቢ ክባተኽ ኣለዎ ካብቲ ስልጣን ንብል ኣለና ማለት እዩ። ስለዚ ፓርት ናይ ስትራቴጂክ ቲንኪንግ እዩ። ከመይ ገይሩ እዩ ዝባተኽ? ስለዚ ነቲ ግፍዒ፣ ነቲ ጭቆና፣ ነቲ ስደት፣ ነቲ ክፍኣት፣ ነቲ ሕሰም፣ ነዚታት ኩሉ ይኣክል ይበል እቲ ህዝቢ ኢልና። ይኣክል ከኣ ኢሉ ንህለ መሊስዎ። ሕጂ ኣነ ሎሚ እውን መሊሰ ከመጉሶም ዝደሊ ልክዕ ዝጽበዮ ዝነበርኩ ብዙሓት ጀጋኑ ነዚ ሲቪክ ሬዚስተንስ ነዚ ብግቡእ ከጽንዕዎ ክፍትኑ እዮም ዝብል ነይሩ። ብልክዕ እውን ናለይ ሓው ሳምሶን ብግቡእ የጽንዐሉ። ናይ ብሓቂ ንብሓቂ ከመስግኖ ዝደሊ ከኣ ንክብሮም ዳፍላ እዩ። መሊሰ ርእየዮ እቲ ጽሑፋት ናቱ ኣገዳሲ፣ ኣገዳሲ፣ ኣገዳሲ። ፕሊዝ ጎ ኣብ ዩቱብ ክብሮም ዳፍላ ኦን ናን ቫይለንት ሲቪክ ሬዚስተንስ ኢልኩም ኣቲኹም ተዓዘብዎ እቲ ጽሑፋት ናቱ። ናይ ብሓቂ ታይምሊ እዩ፣ መሃሪ እዩ። ፕላስ ክንክተሎ ዘለና ኣገባብ ናይ ታሽሙ ንውስኸሉ እውን ኣለና። ኣብ ሰሚናራት ተላዒሉ፣ ኣብ ሲምፖዚየምስ ተላዒሉ፣ እዚ ጉዳይ እዚ ብግቡእ ክነጽንዖ ኣለና። ንሱ እዩ መምርሒና። እዚ ሃለውለው ናይ ታሽሙ ዶ ገለ ዶ ናይ በዓል ኣርኣያ ደበሳይ ዶ ናይ ገለ ዶ ኣይኮነን። እዚ ወላ ሓንቲ ታሽሙ የብሉን፣ ቦታ የብሉን። It's not based ኣብ ሓደ፣ እዚ ሓድሽ ኣምር እዚ፣ እዚ ሓድሽ ኣተሓሳስባ እዚ ኣብኡ ዝተመርኮሰ ኣይኮነን። እዚ ሲሪየስ ስታፍ እዩ። እዚ ናይ ብሓቂ ሲሪየስ ጉዳይ እዩ፣ ሲሪየስ መጽናዕቲ እዩ። It's a branch in political science. ስለዚ ሕጂ እንታይ ሽሙ፣ እዚ ስትራተጂ ትሓቶ ነገር እንተሎ እንታይ እዩ? ኩሉ እቲ ናቱ እንታይ ሽሙ ክገልጾ እኳ እንተደለኹ፣ ምንታይ ከዕጽሮ ኣብዚ ኣብ ገለ ገለ ነገራት ክተኩር ኣለና። እሱ ኸ እንታይ እዩ? ብዛዕባ ናን ቫዮለንት ሲቪክ ሬዚስተንስ ስትራተጂ ዘውፅእ ሰብ መጀመርያ ዝጥምተን እንታይ እዩ? እታ ብቐዳማይ ከመይ ገይሩ እዩ ሓደ ሲስተም ዝወድቕ ኢልና ጠቂስና ኣለና። እሱ ኸ እንታይ? ኮንሰንት ናይ ህዝቢ እንድሕር ካብቲ ስልጣን ተሳሒቡ ስልጣን ኣይቀንን እዩ። ሕጂ እምበኣርከስ ከም ስትራተጂስት መጀመርያ ክተጽንዖ ዘለካ እንታይ እዩ? እንድሕር ክንብከና ነቲ ስልጣን ክተጽንዖ ኣለካ። እንታይ ተሸኪምዎ ዘሎ? እንታይ ጠጠው ኣቢልዎ ዘሎ ነቲ ስልጣን? ኤኖት እንተኖ ዕኑድ ነቲ ስልጣን እዚ ከም ስልጣን ዝምውልኦ ዘለዋ፣ ክቕጽል ዝሕግዝኦ ዘለዋ፣ ህይወት ዝህብኦ ዘለዋ እንታይ እየን? እዚኣተን ክጽናዕ ኣለዎ ብደቂቕ። ኣነ ብወገነይ ሕጂ ኣብ ውሑዳት ገለ ካብአን ክገልጽ እዩ። ሕጂ ንኣብነት ሓንቲ ካብተን ቀንዲ ስልጣን ዝምርኮሰለን እንታይ እየን እንድሕር ክንብል ኮይንና፣ ወተሃደራዊ፣ ጸጥታውን ፖሊስ ሓይሊ። እዚ ኣርምድ ፎርስስ ማለት እዩ። ሲቪል ኤንድ ሚሊተሪ ክልቲኡ። ሕጂ እዚ ኣብዚ ስርርዓት እዚ ናቱ ሰባት ብኡ ዝምእዘዙ፣ ብኡ ዝግዝኡ፣ ንሱ ዝበሎም ዝኸዱ ኣጽርዩ ኣሎ ማለት እዩ። ካልኣይ ካብቲ ስከለተን ናይቲ ወይ ካብቲ ሃየር ኤሸሎንስ ናይቲ ስልጣንን እቲ ኦርጋናይዜሽን፣ እቲ ኦርጋኒግራም ናይቲ ብናቱ ሰባት መሊእዎ ኣሎ ማለት እዩ። ሕጂ ብኸምዚ ገይሩ ይቆጻጸሮ ኣሎ። ነዚ ግን ነዚ ሓይልታት እዚ ሓንቲ ካብቲ ዓባይ ጌጋ ክንጥንቀቐላ ዘለና ከም ሓደ ሞኖሊቲክ ፎርስ ምኻ ልክዕ እዚ ስልጣን እዚ ዝጥቀመሉ፣ ንሱ ጥራሕ ዝጥቀመሉ ጌርና ክንሪኦ ኣይንኽእልን ኢና። ኢንፋክት እቶም 70 ዋላ 80 ካብ ሚእቲ እቶም ኣብኡ ዘለዉ መዓት ኣብኡ ግዳይ ናይቲ ስልጣን እዮም። ከፊእዎም ዘሎ እዮም። ገሊኣቶም ብዘይ ድሌቶም፣ ገሊኣቶም ብእርጋን፣ ገሊኣቶም ከዓ ካብ ስድርኦም ነዊሕ ዓመታት ማለት እዩ። ዕድል እንተዝረኽቡ ካብቲ ሚሊታሪ ተሽሙ ምልጋስ፣ ናይ ብሓቂ ናይ መጀመርያ ናይ መጨረሻ ባህጊ ናቶም ምኾነት እዩ። ስለዚ ብዙሓት ግዱዳት ኣብኡ ከም ዘለዉ ክንርዳእ ኣለና ማለት እዩ። እዚ ብዙሓት እዚ እውን ቦታ ኣለና ማለት እዩ። ወላ ናቱ እንተኾነ ኣብ ውሽጡ ቦታ ኣለና ማለት እዩ። ካልኣይ እዚ ስልጣን እዚ ነቲ ናይ ፋይናንሳዊ ሓይልታት ኩሉ ብናቱ ጥቕሙ ስርዕርዕ ኣቢልዎ። ኢንፋክት ሃብቲ ናይቲ ሃገር እውን ሃጊርዎ። ሃብቲ ዝበሃል ኣብ ኤርትራውያን ኣብ ኤርትራ የለን። ወላ ነቲ ገንዘብ ናይቲ ህዝቢ እውን እኮ ሃጊርዎ እዩ። ካብኡ እዩ ትኳቦ እዩ ዝበካ ማለት እዩ፣ እቲ ገንዘብካ። ስለዚ እንታይ እቲ ክብሎ ዘሎ ሓደ ካብቲ ዝጸሎ ዘሎ እዚ እዩ። እቲ ብደገ ዝመጽእ ናይ ረሚታንስ ይኹን ብወርቂ ይኹን ብገለ ይኹን ዝርከብ ናይ ዑምላ ሳዕባ፣ ሃርድ ካረንሲ፣ ከምኡ ብኻልእ መልክዕ ዝመጽእ ወይ ከዓ ብምውሃብ ብገለ ዝመጽእ ካብ ዝተፈላለዩ ሸነኻት ሃርድ ካረንሲ ነዚታት ኩሉ ክብክብ ኣቢሉ ንሱ ብዝጥዕሞ መንገዲ ሰሪዕዎ በዚ ዝናበር ማለት እዩ። ዝሓብእሉ እውን ኣለዉ። እዚ ምስ ስልጣን እዚ ኣብ ቻይና ዶ ገለ ዶ ገለ ዶ። ሕጂ ቀደም ሊብያ ነይሩ፣ ሕጂ ሊብያ የላን፣ ሕጂ እዚ ከማን እናተኸተል ግን እዚ እቲ ሓደ መሓውር ማለት እዩ ናይ ስልጣን። ካብ ሓሊፉ ሓደ ካብቲ ቀንዲ መሓውር ኣነ ከተኩረሉ ዝደሊ እንታይ እዩ? ናይ ደገ ዘሎ ህዝብና። ኣነ እዚኣ ከም መሓውር ሪኣ ነበር ክብሮም ዳፍላ ርኢኒ ካብ ጽሑፋት ናቱ ብጣዕሚ ኣገዳሲት እያ። እዚ ሓይሊ እዚ ኣብ ቀደም ኣብ ግዜ ገድሊ ዓብዪ ኣበርክቶ ነይርዎ ማለት እዩ። እተን ኣብ ጥልያን ዶ ኣብ ኤውሮጳ ዶ ገለ ዶ ከዲመን ዝሰርሓ ዝነበራ፣ እተን ዝረኸበኦ ነገራት ቋጢረን ንምግድወን ዝህባ ዝነበራ ኣዴታትና ክርስዓ የብለን። ብዙሕ እየን ኣበርኪተን። ረሃፀን ጥራሕ ኣይኮን፣ ጉልበተን ጥራሕ ኣይኮነን፣ ዘለወን እየን ኣበርኪተን። ህይወተን ኣበርኪተን። እንታይ ተኻሒሰን? ዓደን ከማን ክኣትዋ ኣይክእላ ኣለዋ። እዚ እቲ ሓደ ካልእ እዚ ሕጂ ብምድንጋር እዚ መንእሰያት ሕድሪ ዶ ገለ ዶ ገለ ዶ ኢልካ ህይወት ከም ዘለካ ኣምሲልካ ኣብ ደገ ክትንቀሳቐስ ምፍታን፣ እዚኣ እታ ሓንቲ ካብ ትጠቅም እያ። ስለዚ ክነጥቅዕ ከለና ካልእ መሓውራት እውን ኣሎ፣ ባዕልኩም ዲስካቨር ግበሩ፣ ክውስኸልኩም እውን ይኽእል እንድሕር ትደልዩ ሕቶታት። ግን ሕጂ እታ ቀንዲ ነገር እንታይ እያ? ከም ስትራተጂስት እንታይ ኢኻ ትገብር? ካብዚ መሓውራት እዚኣተን ብሄሪቴጅ ድማ ክጥቃዕ ከለኻ ልክዕ እዚ ስራሕ እዚ ጀማ ልክዕ ከምቲ ወታደራዊ ተሽሙ ዝሰርሖ ዝነበርና ኮፍ እዩ። ኮፍ ኢልካስ ንሱ ናቱ ስትራተጂ ኣለዎ፣ ንስኻ እውን ናትካ ስትራተጂ ክህልወካ ኣለዎ። ከመይ ጌርካ ኢኻ ተዕንዎ ነዚ? እሱ እዩ እቲ ግድል። ከመይ ጌርና ኢና ሓንቲ ብሓንቲ ነተን መሓውር ኩለን ክንዕንወን የድሊ ድዩ? ኣየድልን እዩ። ምናልባሽ ሓንቲ ምስ ኣዕነና እቲ ካልእ እውን ይፈርስ ይኸውን። ዳሕራይ ዋን ቲንግ ኣነ ከዘካክራ ዝደሊ ኩሉ ግዜ እንታይ እያ? እጅማ ንሕና ኤርትራዊ ደኣ ኮይንና እምበር ንሕና ኣንጻርና ዘሎ ላኪሊ እቲ ዝደኸመ እቲ ዝመሽመሸ ስልጣን ኣብ ዓለም ንሱ እዩ። ንጹር። ስለዚ ምስዚ ኢና ንጋጠም ዘለና። Let's put our efforts together. ብሬን ናትና ብሓንሳብ let's put it together. ፕሊስ ኣነ እዞም ስኒት ትብሉ ናይ ብሓቂ እቲ ተበግሶ ናቶም ጽቡቕ እዩ፣ ሕራይ። ግን ኣብ ሬሌቨንት ኢሹስ ኣብኡ ኣተኩሩ ፕሊስ። ሬሌቨንት ኢሹስ ናይ ሕጂ ኣብ ዝሓለፈ ፈነወ ናህና እውን ጠቒስና ነርና። ሕጂ እውን ንሕና ናትና ግደ ክነበርክት ድልዋት ኢና። በዚ ጉዳይ እዚ እወ ቁሩብ ኣፍልጦ ኣለና። እቶም ኣፍልጦ ዘለዎም እውን ነምልክቶም ኣለና፣ ኣብ ኩሉ ቦታታት ንሪኦም ኣለና። ስለዚ እዚታት እዩ እቲ ቀንዲ ኣገዳሲ። በዚ ጉዳያት እዚ እንድሕሪ ናይ ብሓቂ ሲሪየስ ኮይና፣ ሕጂ ንኣብነት እንታይ ይብሉ ገሊኣቶም? ሕጂስ ዳውን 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 ኢልናስ ንስያስ በዚ ዲና ክንወድቆ ይብሉ። ዘሩ ዘልዓልካ ሕቶ እውን ነይራ። ሕጂ ከምዚታት ሕቶታት ክመፀካ ከሎ ኣብቲ ስትራተጂ ናትካ ኢኻ ተእትዎ። እምበኣር ካብተን ዓንድታት ሲ ኣየነይቲ እያ እታ ትሕተት ዘላ? ኦኬ። ስለዚ እታ ዳውን ዳውን ትብል ምናልባሽ ነቲ ናይ ፕሮፓጋንዳን ናይትን ገለ መለን እያ ማለት እዩ። ሕጂ እታ ናይ ፕሮፓጋንዳን ገለን ንሕና ብፋክት ኣብ ልዕሊኡ ተሽምል ጸብለልትነት ኣለን። ሓንቲ ካብተን ዓንድታት እያ ባይ ዘ ወይ እታ ናይ ፕሮፓጋንዳ። እዚ እቶም ነዚ ሕቶ እዚ ወይ ነዚ ኣገባብ ናይ ቃልሲ እዚ ከም ግዜ ክወስድ እዩ ዝነውሕ እዩ፣ ጽቡቕ እዩ፣ ፍልስፍና እዩ። ከማን ቾይስ የብልካን፣ ቾይስ የብልናን። ንሱ እዩ እቲ ኣገባብ ናይ ቃልሲ፣ ንሱ እዩ እቲ ሞስት ኢፌክቲቭ፣ ንሱ እዩ እቲ ዝሓጸረ ግዜ ዝወስድ፣ ንሱ እዩ እቲ ዝወሓደ ክሳራ ዝህብ፣ ንሱ እዩ ዋሕስነት ናይ ጽባሕ ዴሞክራሲያዊ ስልጣን ኣብ ኤርትራ ነምጽእ ዝሕግዘና ማለት እዩ። ስለዚ ፕሩቭን እዩ ብሪሰርች፣ ፕሩቭን እዩ ብፋክት። ብዙሓት ሃገራት በዚ ኣገባብ እዚ ዝወጻ እውን ክሳዕ ሎሚ ለሚዐን ኣለዋ፣ ቅድሚት ይኸዳ ኣለዋ ማለት እዩ። ስለዚ እዛ ታሕቲ ወዲቓ ዘላ፣ ተሰባቢራ ዘላ ዓድና፣ እንተ ደኣ ካብዚ ብቑዕ ስትራተጂ ክህልወና ኣሎ። ሕጂ እቲ ናይ ስትራተጂ ጉዳይ በዚ ውዳእ ማለት ኣይኮነን። ደጋጊመ ክነልዕሎ ኢና። ድሕሪኡ እውን ከመይ ጌርካ ትጥርነፍ፣ እቲ ሕቶ ናይ ውደባ ንሱ እውን ክንምልሶ ኢና። ስለዚ ንሎሚ እንተሓጸረ ክንቅጽሎ ኢና። እዚ ብጣዕሚ ኣገዳሲ እዩ። ኣብዚ ብጣዕሚ ኣገዳሲ ሕቶታት ኣቲና ስለ ዘለና፣ ንሕና እታ ሹና ሸጥ ኣቢልና ዝከኣለና ክፍንወልኩም ኢና። ንስኹም ከኣ ኦፍ ኮርስ ሪስፖንድ ክትገብሩ ተስፋ እገብር። ታንክ ዩ። ግርም፣ ሕራይ ናባኻ ክመጽእ እየ ኪዳነ። ኣቐዲመ ንተኸታተልትና ክህቦ ዝደሊ መተሓሳሰቢ እንታይ፣ ካብ ሕጂ ንደሓር ዝኾነ ዝከታተለና ሕቶታቱ ወይ ርእይቶታቱ ንምቕራብ ኣመንጊዩ ክድውል ይኽእል እዩ። የቐንየለይ። ቀጽል ኪዳነ። እወ፣ ቁሩብ ከተኩረለን ደልየ ዘለኹስ ሓደ፣ ሙሉእ ብሙሉእ ህዝቢ ኤርትራ ኣብቲ ናዕቢ ክሳተፍ ኣድላይ ኣይኮነን ኢሉ እሞ ብተመኩሮና ንርኣዮ። ኣብቲ ግዜ ናጽነት፣ ናጽነታዊ ቃልሲ፣ ብረታዊ ቃልሲ ክንደይ እዩ ተጋዳላይ ነይሩ? 2% ምናልባት 2% እዩ ነይሩ። ተደናጋጻይ ከ ዋላ 5% ንበሎ። ሕጂ ኸኣ ስርዓት ኢሳያስ ክወድቕ ዝደሊ፣ ክንደይ ተደናጋጺ እንድሕር ኢልኩም፣ ምናልባት፣ 90 ካብ ሚእቲ ተደናጋጺ ኣሎ። ሕጂ እቲ ኣድላይ ብዝሒ፣ ክሪቲካል ማስ ክብል ከሎ ወዲ ተስፉ፣ ኣድላይ ብዝሒ ኣለና ዶ የለና? የብልናን። ኣለና ኣድላይ ብዝሒ። ምውዳብን ሓንጎልን ጥራሕ እዩ ዘድሊ። እቲ ሓንጎል ንርኽክባትና፣ እቲ ወዳድባ ኸዓ ናይታ ሽምና። ሕጂ ካልእ ከ እቲ ውሽጣዊ ዳይናሚክ ኢሉ ዘልዕሎ ዝነበረ ኸዓ ከም ኣርእስቲ ከልዕሎ ደሊ ኣለኹ። እቲ ስትራቴጂ እንታይ እዩ? ሓደ ምብታኽ ህዝቢ ካብ ምሕደራ እንድሕር ተባቲኹ ምሕደራ ረማዕ እዩ ዝብል። ሕጂ ይኣክል ናይ ምብታኽ፣ ምልክት እዩ። ካልእ እቲ ውሽጢ ዘሎ ኸ ቀረጽ ምኽፋል ዲኻ ኣቢ፣ ሰላማዊ ሰልፊ ዲ ክገብር፣ ስራሕ ምኻድ ዲ ከብል፣ እዚ ክጽናዕ ዘለዎ እዩ። ሕጂ እንታይ ሓደ ምብታኽ፣ ካልኣይቲ ምጥምጣም፣ ምብታኽ፣ ድሓር ምጥምጣም፣ ድሕሪ ምጥምጣም ምዕዋት ማለት እዩ። ክንደይ ወስደልና ብዘየገድስ። ስለዚ እታ ቀዳመይቲ በጺሕና ኣለና፣ ምብታኽ። እኹል ኣሃዝ፣ እኹል ብዝሒ ኣለና ምስ መንግስቲ ዝተባተኸ። ሕጂ ነዚ ከመይ ንውድቦ፣ ከመይ ከም ዝሓስብ ንገብሮ። እዚ እየን ስትራቴጂ እንታይ ማለት እዩ? ከመይ ንገጥሞ ትጋጣጥማና። ሕጂ እቲ ስትራቴጂ፣ ንብሎ ዘለና ቀጻሊ መጽናዕቲ እዩ ዘድልዮ። ምኽንያቱ ካብ መድረኽ ናብ መድረኽ፣ ካብ ሓደ ምዕራፍ ናብ ሓደ ምዕራፍ እንዳተሰጋገረ እዩ ዝኸይድ። ሕጂ ብሳልሳይ ምዕራፍ በጺሕና ኣለና ናይቲ ቃልሲ። ኣብ መወዳእታ ናይቲ ቃልሲ ኣለና። ኣብ መወዳእታ እንታይ የድልዩና? እዚኦም፣ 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 እዚኦም የድልዩና። ሕጂ ነንሕዱ እንዳተራኸበ፣ ንኹሉ እንዳሳተፈ በዚ እዩ እቲ መንገዲ ዓወት ኢና ንብል ዘለና ንሕና። እቲ ኣጀንዳ ብኣጀንዳ ከዓ እቲ ምጥምጣም እንታይ ማለት ናይ ኣጀንዳ ቁጠባ፣ ሕጂ ቁጠባ ከልዕል ጸኒሑ ካብተን ዓንድታት ናይ ህግደፍ ኢሉ። ይውሓድ ይብዛሕ ዋላ እቲ ፐርሰንት ናሕዛ ከመረስቲ ሓንቲ ቁጠባዊ ምንጪ እያ እዚኣ። ሕጂ ኣብ ውሽጢ 6 ወርሒ ድዩ፣ ውሽጢ 6 መዓልቲ ድዩ፣ ኣብ ውሽጢ ገለ ክወድቕ ምዃኑ ህግደፍ እንድሕር መዚኑ፣ እቲ ህዝቢ ተንቱ ፐርሰንት ኣይሂቦን ማለት እዩ። ንቃለሶ ናይ ብሓቂ ብዘይ ምሕር ኣገባብ ቃልሲ ክርኢ ከሎ 2% ናካ ጠጠው ኣብሎ ክንብል ከለና ኣብ ሙሉእ ኣብ ደገ ዘሎ ህዝቢ ጠጠው ከብሎ እዩ። መዓስ ወድቕ ደይፈልጥ መንግስቲ 2% ናይ እቶት ክህብዎ ኣይኮነን። እዚ ንባዕሉ ሕጂ ሓደ ካብቲ ስትራቴጂ ይውሰድ። እቲ ዓንድታት ጸጥታ ክብሎ ዝጸንሐ ወደሱ፣ ዓንድታት ወተሃደር ክብሎ ዝጸንሐ፣ ቀጻሊ ጸዋዒት፣ ቀጻሊ ፍላየርስ ኣብ ሰራዊት ኣብቲ ገለመለ ንባዕሉ ተኣሽሙ ክፈጥር ማለት እዩ። ሕጂ እዚ ብዝርዝር ኣጽኒዕካ እዚ ውሽጣዊ ጉዳይ ብሬድዮ ዝዝረብ ኣይኮነን። ኣበየነይቲ ክፍሊኣ ድኽመት ናይ ህግደፍ ነፍሲ ወከፍ ናይ ጥምጥም ምዕራፍ ክጽናዕ ኣለዎ። ሓንሳ ኣጽኒዕካ ጠጠው ዝብል ኣይኮነን። ተቐያያራይ እዩ ወተሱ ዳይናሚክ ወተቐያያራይ። ሕጂ 2% ዲፕሎማቲክ ሕጂ ዝደኸመ ሓይሊ ኢሉ ሓቁ እኮ እዩ። ምኽንያቱ UN ኣብ ዝቐረበ እዋን እንታይ ኢላ ሃራስ ትገብር ኣለኻ ኣብ ደገ። ሕጂ ንሕና ነቲ ናይ ጸጥታ ትካላቱ ኣብ ክንዲ ንብርዞ ወይ እንታሽሙ ንገብረሉ ንሱ ተገምጢሉ መጺኡ ኣብ ልዕሌና ጸጥታዊ ምንጽብላል፣ ጸጥታዊ ተኣሽሙ ይገብር ኣሎ። ሕጂ ኣበይ ኣላ እታ ጉዳይ ንሪኣ ኣለና። ንሕና ብሳይበር ኣብ ደገ ዘለና፣ ኣብ ኤውሮጳ፣ ኣብ ኣሜሪካ ዘለና ሰባት ተቓለስቲ ንዕኡ ኣብ ሳይበር፣ ቻለንጅ ብክንዲ ነእትዎ ንሱ ካብ ቻይና ዲ ካብ ገለ ኣምጺኡ፣ ናህና ፈነወናኡ ከምደይ ከይድ ብኤሪቴል ድያ ሽማ? ኣዘክረኒ ዘሩ ኤሪቴል ድያ? ብኣ ፊልተር እንዳገበረ ህዝቢ ኤርትራ ኣብ ጸልማት የእትይዎ ኣሎ። እወ። ሕጂ ንሕና እቲ ዝሓሸ ዕድል ዘለዎ ሸነኹ እቲ ዓቕሙ ይፈለጠን ማለት እዩ። እዚ እቲ ስትራቴጂ። ዋሽንግተን ከይድካ መን ፈጻሚት ካበየናይ ወገን ትሰርሕ እዚ ኣይኮነን። እዚኦም ናይ ብሓቂ ናይ ህግደፍ እዮም። ብግብሪ ማለት እንታይ ማለት እዩ? ኦብጀክቲቭሊስ ብወድዓዊ ዘራርባ። ሳብጀክቲቭሊ ብባዕላዊ ዘራርባ ምናልቢ ቃለሱ ዘለዉ ኮይኑ ይስምዖም ኣሎ። ገሊኦም ኮ ቪክቲምስ እዮም፣ ንባዕሎም ግዳይ ዋላ ሓንቲ መጽናዕቲ ይብሎም ገለ ይብሎም እዮም። ስቕ ኢሎም እዮም ህርዱግ ኢሎም ዳኣትዎ ዘለዉ። ሕጂ እዚ ከቢድ ጉዳይ እዩ። እሞ ሕጂ ንሕና ናይ ደገ ዲያስፖራ ኤርትራ እንታይ ጸጋታታ ኣብ ልዕሊ ህግደፍ እንታይ ክትገብር ትኽእል? ናይ ውሽጢ ኤርትራ እንታይ ጸገማታ? ከመይ ገይራ ትባተኽ? ሕጂ እዚ ነፍሲ ወከፍ ቀጸላ ናይ ህዝቢ በየን ንኣትዎ? ናይ ዩጋንዳ ሕጂ ኣብነት ገሊፀ ከመይ ገይሮም ኣትዮሞ። ባህልና፣ ኩነታትና፣ ዓቕምታትና፣ ከመይ ኣላ እቲ ወተሃደራዊ ሸነኹ ኩሉ ናቱ ሓያልነት፣ ናቱ ድኽመት፣ ናይ ህዝብና ሓያልነት፣ ናይ ህዝብና ድኽመታት እዚ እዩ። ሕጂ ንሕና በቲ ዝበኸመ ሸነኽና ኣቲናዮ ነቲ ቃልሲ። ከመይ ገይሩ እዩ ክኣክል? እንታይ ዝደኸመ ሸነኽና? ዘይምትእምማን፣ ዘይምትእምማን ፈጢሮም ኣብ ዋሽንግተን። ካብዚኣ ቀልጢፍና ክንመሃር ኣለና። ሕጂ እቲ ጉዳይ ብሩህ እዩ። ንሕና ነቲ ቀንዲ ጉዳያት ኣብ መድረኽ ብምምፃእ ፖዝ ንገብሮ ኣለና። ንሓሰብቲ፣ ንመደርቲ፣ ንፀሓፍቲ፣ ነዚ ኢና እንታይ ሽሙ ነቲ ሃገራዊ ክትዕ፣ ሃገራዊ ኣተሓሳስባ፣ ከመይ ጌርና ኣብ መድረኽ ኣምፂና፣ ዝሓሸ መፍትሕታት፣ ዝሓሸ ኣእምሮታት ነዋፍር። እዚ ኢና ህና ስራሕ ናይ ንጋባእ። ንጋባእ ምስ ጥዕና፣ ንጋባእ ምስ ብዙሕነት፣ ንጋባእ ምስ ፍትሒ፣ ንጋባእ ብሓድሽ ርኽክብ፣ ሃገራዊ ርኽክብ። ንሕና ስራሕና ኢና ንሰርሕ ዘለና ያ ጀማዓ። ምስቲ ኣይንተናኾል፣ ትማሊ ብሓንቲ ቪድዮ ክሊፕ ሰምዓ ነይረሲ ኣብ ኣደባባይ እዩ ዝወፅእ እቲ ሓቀኛ እዩ። ውዲተኛ ብድሕሪት ብሕጓ እዩ ዝኣቱ። ድሕሪ መጋረጃ እዩ ዝሓስብ ኢሉ ይምክቶም ነይሩ። ብመሰረት ተረኽቦ ዋሽንግተን ዝተወዳደቡ ሓይልታት። ሕጂ ኸ እንታይ ማለት እዩ? ኣብ ቃልዕ ቁልዕነት ንሱ እዩ፣ ተሓታትነት ንሱ እዩ። ንዑ ንሕሰብ ኢና ንሕና ንብለኩም ዘለና። እዚ ሓሳብ እዚ ተኸተሉ፣ እዚ ሓሳብ እዚ ጉጉይ፣ እዚ ሓሳብ ቅኑዕ ክትብል ኣሸጋሪ እዩ። እቲ ኮንፍሊክት እዚ ኢንተርፕሬት ክትገብሮ፣ ክትትርጉሞ ከለኻ፣ ዝኾነ ይኹን ኣርእስቲ ልዒልካ ቀሊል ኣይኮነን ኢና ንብላ። ግን ንሕሰብ ኣብዚ ይውዓል፣ ኣብዚ ይዋፈር፣ እቲ ምሁርነት፣ እቲ ዓቕሚ ናይቲ ህዝብና ኣብዝታት ይዋፈር። የቐኒየለይ ንግዚኡ። ግርም፣ ክብረ ኣብ ክትውስኾ ትደሊ ነጥቢ? ኣለኒ። ወይ። ኣብ ሕጂ ተኣኺሩኒ። ሓደ ናይዞም ናይ ኦሮሞ ምንቅስቃስ መራሒ እንታይ ኢሉ? ኣብ ኢትዮጵያ ሕጂ ሲ እቲ ኢንተርኔት ዝጥቀም 1% እዩ እቲ ሕብረተሰብ ኢሉ። 1% ናይቲ ሕብረተሰብ ጥራሕ ትነት እናተጠቕመ ነዚ ስልጣን እዚ ኤኒታይም ክንድርብዮ ንኽእል ኢና ኢሉ። ኢማጂን ኢሉ 5% ናይቲ ሕብረተሰብ ኣብቲ ሞደርን ሲስተም ናይ ኮሚኒኬሽን ኣትዩ ነይሩ እንተዝኸውን ኢሉ። እሞ፣ ኢሳያስ፣ I think he did his homework. ኣደንቂሩ ክመርሐና ብቀደሙ መዲብዎ ይመስለኒ። ዕድላት ናይ ምእታው ናይ ኢንተርኔት ኩሉ ዓጻጺዎ ዝነብር ዝነበረ። ሕጂ ብዝኾነ፣ እቲ ካብቲ ሳይበር ዓለም እኳ ዋላ እንተገለለና፣ ብካልእ መንገዲ ክንገጥሞ ንኽእል ኢና። ካብኡ ሓሊፉ ግን እቲ ሳይበር እንታይ ሽሙ ሓደ ኣገዳሲ ዌፐን ኣይክንዶን እዩ ከማን። እቶም ናይ ሳይበር ክኢላታት ናትና ክገብርዎ ዝኽእሉ ጉዳያት ኣነ ባዕለይ ብዓቕመይ ማለት እዩ። The least technologically savvy ሰብ ዝበሃል ኣብ ዓለም እንተልዩ ኣነ። ግን I still understand ክሳዕ ክንደይ ጉድኣት ክንገብር ክንስለ እንታይ strategic thinking part ናተይ ጀኖም ስለ ዝኾነ። ስለዚ እንታይ ማለት እዩ? እቲ ውሑድ ፋይናንሻል ታሽሙታት፣ ውሑድ ገለ መለ ዝሰርሕ ዝመስል ምስቲ ሞደርን ታሽሙታት ዝተኣሳሰረ ገለ ውሑድ ነገራት ገለ ነዚ ናይ ብሓቂ ኦፍ ክሰዶ ትኽእል ኢኻ ኣብ ሓፂር ግዜ። ስለዚ ሕጂ፣ ነተን ዓንድታት ከመይ ጌርካ ትሰብረን? ሓንቲ ብሓንቲ ካብ ተመክሮታት ኣቲ እዚ ኢልካ ምዝራብ ኣብ ሬድዮ ብጣዕሚ ኣገዳሲ ይኹን። መሃሪ እውን ኣይኮነን። እቲ ሰብ ባዕሉ ንገሊኡ ክመራመረሉ ክትገድፎ ኣለካ ማለት እዩ። ስለዚ እቲ ኣገዳሲ ነገር እንታይ እዩ? እቲ ንነብሮ ዘለና ዘበን ምፍላጥ እዩ። ንሕና 21st century። ኣብዚ ግዜ እዚ ብዙሕ ለውጥታት ተራእዩ። ኣብ ከባቢና እውን ብዙሕ ለውጥታት ተራእዩ። ንኣብነት እዚ ናይ ሱዳን ሕጂ ኣብ ዓወት ክዛዘም ቀሪቡ ኣሎ። ንሕና እንታይ ኢልና? ቅድሚ ሕጂ ብዙሕ ጌጋታት ፈጺሞም ተማሂሮም። This one is the good one ኢልና መዓዝ ቅድሚ ኣርባዕተ ወርሒ። እዚኣ ንበሽር ጥራሕ ዘይኮነ ሓደ መሰረታዊ ለውጢ ናብ ሱዳን ክተምጽእ እያ ኢልና። ኣይገደፍናን ክሳዕ መጨረሻ ከምኡ ኢልና። ልክዕ ከምታ ዝረእናዮ ኣገባብ ኣሰራርሓ ናቶም ናይ ብሓቂ ዳይናሚክ ፕላስ ብሱል ኣተሓ ኣተሓሕዝኦም ድማ ተወፋይነቶም፣ ናይቲ ህዝቢ ቅሩብነት፣ ሰብ ኩሉ ዝተኣሳሰረ ስለ ዝኾነ፣ ኩሉ ኢን ፕሌስ ስለ ዝኾነ፣ ጠጠው ከብሎ ዝኽእል ሓይሊ የለን። እዚ ስለ ዝረአና ኢና ንሕና፣ ኣቱም ናይ ሱዳን ዶ ገለ ዶ ኢሎም ታዊኾም ትዛረቡ፣ ትታወኹ፣ ኣይትታወኹ። This will be done ኢልና። ናለ ሕጂ ረጋገጽ ኣሎ። እንታይ ኢሉ ዴስሞንድ ቱቱ? ሓደ ህዝቢ ድሕሪ ነጻነት ናቱ ኣዊጁ ጠጠው ከብሎ ዝኽእል ምድራዊ ሓይሊ እዩ። እዚ ንሕና ነጻነት ናትና ኣዊጅና ጥራሕ ዘይኮነ ንደሊ ስለ ዘለና፣ እቲ ሓደ ዕንቅፋት ናትና ናይ ውሽጣዊ ዘይምትእምማን ናትና። እንድሕር ነዚ ክንሰግር ክኢልና ቀልጢፍና ጠጠው ከብለና ኣይክእልን እዩ። ርግጽ እዩ። እንታይ እቲ ክሪቲካል እቲ ኩሉ እቲ እንታይ ቸክ ማርክ ኩሉ ሓሊፍና ኢና። We are there። ኣብኡ ኣለና። ጥርናፈ ናህና፣ ጥርናፈ ክበሃል ከሎ፣ not in the sense ጥርናፈ ቅድሚ ሕጂ ንፈልጦ ኣይኮነን። ውድባዊ ኣይኮነን። ውድባዊ ዶ ገለ ዶ ገለ ዶ ኣይኮነን። ግን ናይ ኣሰራርሓ ጥርናፈ ናህና፣ ናይ ኣሰራርሓ ኣገባብ ናህና፣ ዳይናሚክስ ናይ ምትእስሳር ናህና፣ ናይ ቅድሚት ኣረኣእያ ናህና፣ ናይ ስትራተጃይዝ ምግባር እሞ ነቲ ነገራት ድማ ብልክዕ ናይ ምህራም ናህና፣ ነቲ ሓይልታት ናትና ብግቡእ ናይ ምውዳብ፣ እዚታት ኩሉ ብቑዕ ነይሩ እንተዝኸውን ኣይመጽናሕናዮን። ኣብ ኔክስት ኣርእስቲ እውን ገና ብዛዕባ ስትራተጂን ታክቲክን ብዛዕባ ምውዳብን ክንዛረብ ኢና። ግን ንግዚኡ መእተዊ ጥራይ ዝህብ ዘለኹ ብዛዕባ እቲ ስትራተጂ። እቲ ዓቢ ስትራተጂ ኣሎ፣ ትሕቲኡ እውን ዝኸይድ ስትራተጂስ ኣሎ ማለት። ታክቲክስ እውን ምስኡ ተዋሂድካ ኢኻ ትኸድ፣ ትወስዶ ማለት። ሓንሳብ እስኪ ተንቀሳቐስ። ሓንሳብ እስኪ መብራት። ኦኬ፣ go ahead። ሃሎ። ሰላም። ሰላም፣ ሰላም። መምህር፣ መን ክብል? ፍሮይን ይበሃል። ፍሮይኒ? ካበይ ኢኺ ፍሮይኒ? ኣብ ካሊፎርኒያ። ታንክ ዩ ፍሮይኒ። እንታይ ከተቕርብልና ትኽእሊ? ሕቶ ድዩ ርእይቶ? ሕቶ ኣለኒ፣ ርእይቶ ግን I don't know፣ ግዜኹም ከዓ ከይሻመወኩም። ደሓን። ብዛዕባ ብኣምሆ ይቕሬታ፣ ተዛረብኩሞ ኣብቲ ዩቱብ ረኺበ ዝሰማዕኽዎ ነይሩሲ። እወ። ሕጅስ፣ ኣብቲ ናይ በዓል ሰንጋል፣ ናይ በዓል ክብሮም ገለሲ፣ ኣብቲ ዝብልዎ ዘለዉ፣ ንኣብነት ሰንጋል ሕጂ ዘቕርቦ ዘሎ፣ እዚ ንዝና ኣጽኒዕና ዝብልዎ ዘለውስ፣ እወ። ኣብ ብዙሕ ቦታታት ወፂኦም እንድዮም ዝዛረቡ ዘለዉ። እወ። ሕጂ ኣብቲ ዝዛረብዎ ዘለውስ፣ እቲ መጽናዕትስ ኣይና እዩ ጽቡቕ፣ ኣይና እዩ ደይቅኑዕ፣ ኮይኑ ዝስምዓኩም ኣብኡ ተትዛረቡ ጽቡቕ ነይሩ። ኣብ ክንዲ ፐርሰናል ናቶም ክስታይ። ሕጂ ሲ ብዙሕ ጽቡቕ፣ ኣይረኸብኩሉን ኣነ ፐርሰናሊ። ናይ በዓል ሰንጋል ከምዚ ጽኒዕና፣ ከምዚ ከምዚ ጌርና፣ ከምዚ ከምዚ ጌርና ስለ ዝብሉ፣ እወ። ቪድዮም ለቒቐ ነይረ። እቲ ቅኑዕ ኮይኑ ዘይተሰማዓኒ ዝብልዎ ዝነበሩ። ሓደ ሓደ ከዓ፣ ኦፍ ኮርስ፣ ጥዑይ ዘይብሉ ከዓ የለን። ሓደ ሓደ ከዓ ቅኑዕ ኣለዎ። ናይ ሳንቲም እንተኾነ ከዓ ከምኡ፣ ኤርትራዊ እንድዩ፣ ኩሉ ኤርትራ ወፂኡ ዓቕሙ ይግበር፣ ይቃለስ እንዲ ዝበሃል ዘሎ። ነጽንዕ ኣለና እንተ ኢሎም ግሩፕ ኮይኖም ጽቡቕ የጽንዑ፣ ድሓረይ ነቲ ዘቕርብዎ ዘሎ ንዑ ጥራይ ኣይናይ ቅኑዕ ኮይኑ ዝስምዓና፣ ኣይናይ ጌጋ ኮይኑ ዝስምዓና እምተ ንዛረብ ይሓይሽ። ንሳንቲም ከዓ ብጣዕሚ ኢኹም ክልተ ሰንበት ዝኣክል ዘሊጥኩሞ፣ ልክዕ ኣይኮነን። እቲ ልክዕ ዝበሎ እዝን እዝን ልክዕ እዩ፣ እዝን እዝን ጌጋ እዩ ተትብሎ ጽቡቕ ነይሩ ይብል ኣነ። ኣነ ሕጂ ንሱ ኩሉ ዝበሎ ኣይድግፎን እየ፣ ግን እቲ ጽቡቕ ዝበሎ ከዓ ይድግፎ። ንኣብነት፣ ናይ በዓል ኣማኑኤል ኣሰና ኣምፂኡ ዝተዛረቦ ኣነ ድግፎ ፐርሰናሊ ስለ ዝረኸብኩሉ ማለት እዩ። እቲ ጽቡቕን ግጉይን፣ እቲ ቁንዕን ግጉይን ናይቲ ሰብ መሚና ተንዛረብ ይሓሽ፣ ኣብ ክንዲ ሞር ፐርሰናሊ ንዖም ክሳይ ምባል። እዞም ናይ ለንደን ከዓ ትንእድዎም ይመስለኒ። መምህር፣ ኩሉ ሻዕ ተምፅኦም ኣጋይሽካ ነዞም ናይ ለንደን፣ ናይ ለንደን እንዳበልኩም ትንእድዎም። ግን መን እዮም? ትፈልጥዎም ዶ? ማንም ሰብ ዝፈልጦም የለን። ንሕና ናይ ማስተር ማይንድ ግሩፕ ኣለና፣ ከምዚ ናትኩም ትዛረብዎ ንዛረቦ። ብዕሊ፣ መን እዮም? እንታይ እዮም? ሕጋውያን ድዮም? እቲ ውድብ ከብሎም ዝኽእል ነገራት የማልኡ ድዮም? ዝኾነ ዳኪመንት ዝኾነ ነገር ኣለዎም ድዮም? መን ምዃኖም እኮ ኣይፍለጡን እዮም። ኣብቲ ስእሊ ክትሪኦም ጥራዮም። ግን ትንእድዎም ከዓ ትመስሉ እሞ ትፈልጥዎ ነገር ኣለኩም ዲብኦም? እታ ናይ መጀመርያ ዝበልኩኹም እስከ ድሓን ከም እንታይ ይቀብሎ ሎባ ዶ ክብሎ ምኽሪ ድሓን ተቐበልዎ ይተቐበልዎ። It's okay, it's okay. Yeah. እዚኣ ሕቶይ ግን እዚኣ ናይ በዓል ለንደን በዓል መን እዮም ትፈልጥዎም ዶ? ደገፍቶም ትመስሉ ኣብቲ ዘራርባኹም ሓደ። ካልኣይ ከዓ እዚ ኣብ ጀኔቫ ዝተገበረ ከም ኣይሉ ሕጂ ከዓ ተደጊሙ ኢልኩም እሞ ስለምንታይ ይቕሬታ፣ ስለምንታይ እዞም ከምኡ ዝገብሩ ዘለዉ ደይልለዩ እሞ ዘይሕተቱ ብወግዒ ስለምንታይ እዮም እቲ ነገር ኣብ ምንታይ እዮም ከኣልይዎ ዝደልዩ ዘለዉ? ስለምንታይ እዮም ከምኡ ዝገብሩ? ፐርሰናል ኣይደንቲቲ ናቶም ደይወፅእ፣ ደይሕተቱ ብዕሊ። ንኣብነት ተስፋ ህይወት እንታይ ኢሉ? ኣለውና ካልኦት ልዕሌና፣ መራሕትና ንሶም ዝበሉና ኢና ንሕልፍ ኢሉ። መን ምዃኖም ግን ክገልጽ ኣይደልየን። ሕጂ እዚ በቃ ናይ ቆልዑ መፃወቲ እዩ ክትብሎ ትኽእል። ህዝቢ ኤርትራ መን እዩ ብልዕሊኦም ኮይኑ እዚ ኩሉ ዝገብሮ ዘሎ ከማን ኣይፈልጥን እዩ ማለት እዩ ህዝቢ ኤርትራ። ሓቂ። ሕጂ እዚኦም ሕጂ ብዕሊ ዘይሕተቱ መን እዩ ልዕሊኹም ዘሎ? እንታይ እዩ እዚ? ከመይ እዩ ነገሩ? ድሓሪ ዝበልኩሞ ከዓ እንታይ ነይሩ? ኣብቲ ስትራቴጂ ከነትኩር፣ ገሌልኩም እሞ ስትራቴጂ ከምፅኡ ዝኽእሉ ሰባት መምህር ሓቲትካ ከምዚ በዓል ሰንከል መፅናዕቲ ግሩፕ ኣለውና ድብሎ ዘሎ ስትራቴጂ ዘውፅኡ፣ ገለ ምሕታት፣ ዶ፣ ተተሓትት፣ ፅቡቅ ነይሩ። ናይ መጨረሽታ ክብላ ዝደሊ ከዓኒ፣ እዚ ናይ ዲሲሲ ጥራይ ሰላማዊ ሰልፊ ገይሩ ሰብ ተመሊሱ ነይሩ ተዝኸውን 100% ዕውቲ ምኾነት ነይራ ኢልኩም እሞ፣ ኣነስ እባ ከምዛ ዝኾነት ተዕውቲ ኢለ። ምክንያቱ እቲኦም ኣብ ውሽጢ ኮይኖም ተቃለስቲ መሲሎም ቆርበት በግዕ ተኸዲኖም እዚ ኩሉ ሕንፍሽፍሽ ዝገበርዎ ኣይምተገለጹን ነይሮም። ሕጂ ኣነ ሰለስተ ስጉምቲ ንቅድሚት እየ ዝብላ፣ ምስ ኩላህና ግሩፖና ኮይና ንዕልላ ማለት እዩ። ምክንያቱስ፣ ተቐሊዖም እዮም ማለት እዩ። ይምመ ኣሎ። እቲ ቁንዕን ዘይቁንዕን ሲ እንዳተመመየ ወፅእ ኣሎ። ከምዚ እኽሊ ሓሰርን ጥዑይ እኽልን ትመምዮ ኣብ ሰፍኢ ጌርካ እወ፣ እወ። ከምኡ ኮይኖም መገፈፍ ኣለዉ በቃ። ብጣዕሚ፣ የቐኒልና ፍሮይኒ። ሕጂ ናብ ክቡራት፣ ኪዳነን ክብረ ኣብን ክምለስ፣ ፍሮይኒ፣ ጽቡቕ፣ ታክልድ ክኾኑ ዝግብኦም፣ ነጥብታት ኣቕሪባ ኣላ። ስለ ዝኾነ፣ በብሓደ ክትምልሱላ፣ ክንጽር ዘሎ ክትንጽሩላ ጽበየኩም። ብኺዳነ ዶ ክጅምር? ክብረ ኣብ ድዩ ነይሩ ኺዳነ ቅድሚ እዚኣ ዝዛረብ ዝጸንሐ? ሰላም ከዓ ንክልቴኹም ኣጋይሽ ኣቶ ናይ ኣቶ ኺዳን ኣቶ ክብረ ኣብን። የቐኒልና፣ የቐኒልና ፍሮይን። ኣነ ክቕጽል ዶ ሓው ዘርኡ? ቀጽል፣ ቀጽል። ሕጂ ዓበይቲ ጉዳያት እያ ኢላ የቐኒልና። ንኣብነት ግደፍዎም ይቀልዑ፣ ቀልጢፍና ተኻሪጅና መን ምዃኑ ፈሊጥና ኢላ። እወ ሓቅኺ፣ ኣነ እውን ምስቲ ትብልዮ ዘለኺ ይሰማማዕ፣ ግን ብዋጋ እቲ ህዝባዊ ናዕቢ ስለ ዝኾነ ሲ፣ ቁሩብ የሰክፈካ እምበር ሓቃ። ሓደ ካልኣይ፣ ብትኩር ገለገሊኡ ጽቡቕ ኣስተብህሎታት፣ ኣላ። ኣነ ይንእዳ እየ ከምቲ ልዕሌና ኣለዉ ኢሉ ምስጡር ኣካያይዳ ገለመለ ምዝራቡ ፍረ ህይወት፣ ተስፋ ህይወት። ማይ እውን ሓው ክብረ ኣብ ኣጸቢቑ ብቁጥዐ ተዛሪቡ ወይ ምሳኺ ንሰማማዕ ኣብኡ። ካልእ እዚ ናይ በዓል ሰንጋል መጽናዕቲ ሲ ኣየናይ ጽቡቕ ኣየናይ ሕማቕ ዘተኣትዎ። ንሕና ኣብታ ናይ ስኒት ኣይድኑ ከመይ ገይረ መጨረሻ ሓሳበይ ክገልጸላ እየ እዚኣ። ዝኾነ ጉጅለ ናይ ምሁር መጽናዕቲ እንድሕር ዝገብር ኮይኑ፣ ብሓደ ግዜ ከዓ ስልጣን ክመጣጠር የብሉን። ሕጂ እቲ ሰንጋል ዝበሃል ሰብ ከም ናይ ስልጣን መሳርሒ ዘይጥቀመሉ ነይሩ ተዝኸውን በፍጹም 100% ሽግር ኣይምሃለዎን ኣብቲ መጽናዕቲ ናይ ሴኔት። ሕጂ ርኽክቦም ምስ ሰንጋልን ርኽክብ ሰንጋል ምስ ሳንቲምን እዚኣ እያ እታ ጣጣ ተምፅእ ዘላ። እዚ ሳንቲም፣ ኣይተሓዝለይ፣ 100% ትሕቲ ዕዳጋ ኣለና ኢና። እዚ ፈነወ ናቱ ጸረ ሃገራዊ ኤርትራውነት እዩ። ምኽንያቱ ንሕና ኢልና ከም ደቂ ሃገር ብሓንሳእ እንዳኸድና ከለና ሲ ካልኣይ ንሕና ኣብ ውሽጢ ንፅኢድና። ሕጂ ንሕና ከምዚ ኣብ ሓደጋ ወፂኡ ኣሎ፣ ከምዚ ኣሎ፣ ንሕና ሕጂ እሱ ጉጅላዊ ኣዋጅ እዩ። ንሓው ሰንጋል ዘይተዛረበልካ፣ ሓደ ሰብ ዘይተዛረበልካ ክሳዕ ክንድዚ ናይ ሳንቲም እንደገና ስምዕያ ሓፍትና ፍረወይኒ ቃል ብቃሉ ኣስተባህልሉ ዝብሎ ክደግሞ ገሊኡ ነውሪ እዩ ዛቱ። በቲ ፈነወ ጌርካስ መሊስካ ዘይምትእምማን ዘየድሊ ነውሪ እዩ። ስለዚ ናቱ ከብሎ እየ። ናይ ሰንጋል ሕጂ እቶም ክፍሊ መጽናዕቲ ዝበሃሉ ናይ ሲኔት፣ ኣኼባ ኣለዎም፣ ኣኼባ ኣለና ሓንሳብ ስለ ዝበሉና ድሕሪ ኣኼባኦም እንታይ ውፅኢቶም ክንርኢ እዚኣ ንግዚኡ ነጽንሓያ። ግን ንሕና እቲ ሰንጋል ዝበሃል ተደይጥቀመላ ነይሩ እታ ናይ መጽናዕቲ ንሕና እኹል ስትራቴጂ ኣለና፣ ንሕና ሮድማፕ ኣለና፣ ንሕና ኩሉ ክእለታት ኣለና። ንኤርትራ ሓራ ኣውፂእዋ ስቕ ኢልና ጥራሕ ክንስዕቦ እዩ ተጸቢና። ሕጂ እዚ ናይ ብሓቂ ዘይብስለት ኣለዎ፣ ህርፋነ ስልጣን ኣለዎ፣ ብዙሕ ነገር ኣለዎ። ኣብዚ ምንቅስቃስና ቅድሚ ሕጂ ሲ ሓደ ወዲ መን እዩ ሓደ ጉዕሽ ሽሙ ቆሓይናይ ከምኡ ጀሚርና ነይሩ ብ2000። ሕጂ ምስጣፋ እንታይ ኢልዎ? ምስጣፋ ሽሙ ኣባል እቲ ምንቅስቃስ ዋይ እዚስ ከይኮነ ዝተኮነ ኢልዎ። ሕጂ ልጊሱ ካብ ቃልሲ ገለ ማለት ጉዕሽ። ሕጂ፣ ኣብ ውሽጢ እቲ ምንቅስቃስና ንሰንጋል እውን ጉዕሽ ኢና ንብሎ ንሕና። ዋላ ምፅእ ኢሉ ብዘይ ቁም ነገር ስኒ ክእለት ኣለና፣ ከምዚ ኣለና፣ ኣዋጃት በዚሑ። ሕጂ እዚ ህዝቢ፣ ሓንሳብ እስከ ኪዳነ፣ just a second። ደንጉየ ዶ? ኖ፣ ኖ፣ ጽቡቕ ኣለኻ፣ ክትቅጽል ኢኻ። እወ፣ መን ሕጂ ክብል? ከምኡ ስለ ዝኾነ ንሕና ናቲን ሓንሳብ። ፐርሰናል። ጸጋ፣ ጸጋ በረኸት። ሃሎ ጸጋ፣ ሓንሳብ ዶ ነዚኣ መልሲ ክትዓግቡ ክትጽበየና? እወ፣ እወ። ኦኬ። ሕጂ ኦኬ። ብዙሕ ነጥብታት እያ ተንኪፋ ሓፍቲ ፍረወይኒ። ኣብ ብዙሕ ነገራት ኣነ ከም ኪዳነ ሰማማዒ ምስቲ ርእይቶታታ፣ ግን ንሕና እቲ ዋንነት ናይቲ ቃልሲ ካብቲ ህዝቢ ክንሕደግ ኣይንደልን ኢና። ዝኾነ ሰብ ከዓ ካብ ምስታፍ፣ ክስሕብ እዩ። ክሰሓሕባ ብኣካል ምስሓብ ኣሎ፣ ምጥርጣር ኣሎ። እንታይ ኢሉ ሓው ክብረ ኣብ? እታ ቀንዲ ናና ሓያልነት ኣብ ምትእምማን እያ። ምጥርናፍ ከዓ ውድባዊ ቢሮክራሲያዊ ዘይኮነስ ምትእምማን። ሓው ዘርኡ ስለ ዝኣመንካና እንዲኻ ርእስቲ ልዕል ኣቢልካ ብዛዕባ እዚ ተዛርቡ ትብለና ዘለኻ። እወ፣ እወ። ተደይተኣምነና ከምኡ ምበልካ? ናይ ህይወት፣ life feeds on trust። ምትእምማን ተቐሊባ እያ ትኸይድ ህይወት። ሕጂ ኣብዚ ሓንቲ ዘይምትእምማን ክብለካ ኣቶ ኪዳነ፣ እንታይ ኢኻ ትብሎ? እንታይ ኢኻ ትብሎ? እዚ ፓወር ስልጣን ከም ዝደልስ ከመይ ኣረጋጊፅኩም ዲኹም? እወ፣ ኣረጋጊፅና። ኣነ ክዛረብ ኣለኒ ኢሉ ነቲ ናይ ኣኼባ ዋሽንግተን ዕግርግር የእትወሉ ነይሩ። እወ፣ ኣረጋጊፅና። ናይ ሓንቲ ጓል ዝተዋህበ ሽልማት ንዑ ከም ዝሽልምዎ ገይሩ። እወ፣ ኣረጋጊፅና። ንሕና ኩሉ ፅኒዕናዮ ኢና። እዚ ኣኼባ ኣትላንታ 2018 ጀሚሩ ክዛረብ ኣለኒ፣ ውድባት የብልወን ኢሉ። እወ፣ ኣረጋጊፅና ብብዙሕ ጭብጥታት። ኣነ የብኩም ብልና ብሎም ኩሉ ታሽ እወ። ሕጂ ብዙሕ ጭብጥታት ስለ ዘለና እዩ ሓፍትና ፍረወይኒ እምበር፣ ኣነ ሕጂ ኢን ፐርሰን ኣይፈልጦ ይጥይቆ። ከምታ ንስኺ ከመይ ገይሩ፣ ልዕሌና ኣለዉ ገለ ኢሉ ናይ ቢሮክራሲ፣ ናይ ስልጣን፣ ናይ ገለ ደምፀ ተስፋ ህይወት፣ ሕጂ ብኸምኡ ኢና እምበር፣ ናቲን ፐርሰናል፣ እቲ ኣገባባት፣ እቲ ካይዳ፣ እቲ ገለ መለሲ ዋንነት ናይ ህዝቢ ባዕሉ እንደገና ክትሰምዕያ እታ ናይ ክብሮም ሳንቲም ፈነወ ይሓተኪ ብትሕትና ፍረወይኒ ሓፍቲ። ካብኡ ብዙሕ ክትመሃሪ ብዛዕባ ሰንጋል። ደሓን፣ እቲ ኣቶ ሰንጋል፣ ኣብ ሓንሳብ። ብዙሕ ስፖርት ሚድያታት ወፂኦም ዝዛረብዎ ዘለዉ፣ እቲ ዘቕረብዎ መፅናዕቲ ሲ ሰሚዕኩሞ ዶ? እወ፣ እወ፣ ሓንሳብ እሞ ኣብኡ ፀገም የብልና። ክብረ ኣብ እስኪ። እወ፣ ሓንሳብ ብዛዕባ እቲ ናይ እንዳ ሰንጋል ዶ ገለ ዶ ንሕና ብዛዕባኦም ብዙሕ ንፈልጥ ኢና። ዘይንፈልጦ ኣይኮነን። እቲ ዝገብርዎ ዘለዉ መፅናዕቲ፣ እታ ርእስታቱ፣ እቲ ገለ መሊኡ ኩሉ ንፈልጦ ኢና። ብዛዕባኡ ኣብ እወ። ግዜኡ መግለፂ ክንህብ ኢና። ንኣብነት ብዛዕባ ንሕና እንታይ ንብል ኣለና? ክሳዕ ክንድዚ ዝኣክል ክኢላታት ሰብ ሞያ ገለመለ እንድሕር ተኣኪቦም ኣልዮምሲ እዋናዊ ሕቶታት ኣሎ። እዋናዊ ንኡ ልዒሎም ብዛዕባኡ መጽናዕቲ ተዘካይዱ ክንደይ ምሓገዝዎ ነዚ ቃልሲ ኢልና ክንደይ ግዜ ስታይ ጌርና። ስለዚ ሕጂ ኣነ ንሕና ነቶም ዘይንፈልጦም ክንፈልጦም ማለት እየ። እወ፣ መሶሪ ንሕና ጽቡቕ ኣሎ። ሎሚ ኣርእስትና ሕጂ ካልእ እዩ ነይሩ። ዕድል ሂብናኪ መሊስናሉ እዚ ጉዳይ። ድሓር ብዛዕባ እቲ ስትራቴጂ ዝበልክዮ ካልእ ሰባት ገለ መለ፣ ኣነ ሓቂ ክነግረኪ ብዛዕባ እዚ ስትራቴጂ ናይ ናን ቫይለንት ሲቪል ሬዚስተንስ ካባና ካብዛ ጉጅለ ናይ ንጋባእ ንላዕሊ ቅድሚ ዘጥዐ የለን ክሳዕ ሕጂ። ድልዋት ኢና ከዓ ክንገብሮ። I will challenge you. ሃሎ፣ ሕጂ ኣነ ምሁር እየ ዝብል ገለ መለ ሓንቲ ቻ-፣ ምሁራት ዘይኮ-፣ ከም ዝታክት ካብ ሻርዕ ዝመጻና ከይመስለኪ። ኖ፣ ኖ፣ እዚ ኣነ ሓንሳ፣ ዳሕራይ ሰከንድሊ፣ ኣነ ካብ ዝኾነ ይኹን ሞራላዊ እንታይ ሽሙ፣ ሓደ ሰብ መጺኡ ከም ዝተትገብሩ፣ ከም ኩሉ ዝተውዒልና ኢና ንገብሮ ዘለና ከማን እናፈለጥና ኢና ንገብር። Thank you. I think ፍሮይኒ ክትፈልጥ እያ ደልያ ዝያዳ። ኣነ ብጣዕሚ ብኣወንታ እየ ዝርእዮ እቲ ሕቶ ናይ ፍሮይኒ። እወ፣ ዝያዳ እወ። ብኣወንታ ክሪኦ መርጽ፣ ምኽንያቱ ዝያዳ ክትሳተፍ፣ ዝያዳ ክትሓተን፣ ዝያዳ ክትፈልጥ፣ ውሽጡን ውሻጡን ዝደለየት ከምዚ ገይረ እየ ዝሪኦ ዘለኹ። Yes, yes, yes. እወ፣ እወ፣ ኣይንፈልጦምን ኢና፣ ክነለልዮም ደሊና። ንስኻትኩም ከኣ ስትራተጂ ተውጽኡ ትኾንኩም ከኣ ዝበለጸ። እወ፣ ብዛዕባ ዘይንፈልጦም ሰባት፣ ክበርሃልና ኣለዎ በሃሊት እያ ፍሮይኒ ብሓፈሽኡ። በዓል መን እዮም? እወ፣ ሓዊ መን ኢኻ ትብሎ ምዃኑ ኣይፈልጥን እየ ነይረ። ሓዊ ድሩዕ ምዃኑ፣ እወ። ኣይፈልጥን እየ ነይረ። ስጋብ ኣብዚ ሕድሪ ጀጓና ኣትዮም ከምዚ ኢሎምኒ፣ ከምዚ ኢሎምኒ ኢሉ፣ ኣብ ዩቱብ ምስ ለቐቐ እየ ፈሊጠ። መን ምዃኑ ኣይፈልጥን፣ ሓዊ ድሩዕ ምዃኑ ኣይፈልጥን። ሰንጋል ክብል ጥራይ ዝሰምዕ እሞ፣ ብዝኾነ ደሓን ኣብዚኣ ክገድፈኩም እምበኣር ኣጋይሽ ኣለውኹም ከዓ ካልኦት። ጽቡቕ። ጽቡቕ ፍሮይኒ። የቐንየልና። ኩሉ ግዜ ርእይቶኺ ከተቕርቢ ካብ ምቕራብ ኣይትቆጠቢ። ሕራይ፣ እዚ ሎሚ ኸኣ ኣብዚ ስኒት የለኹምን፣ ኣብቲ ዌብሳይት ክሪኦኩም ቤለ ክሰምዓኩም ቤለስ ኣቶ ጸጋይ ኣይውጻእኩም። እወ፣ ኣይውጻእኩምን ኣሎ። ሎሚ። እወ። ኦኬ፣ እምበኣር፣ እንታይ፣ ደሓን ከመሓላልፎ እየ ናብቲ ስኒትና። ንቐጻሊ ኣብ ስኒትናን ኣብ ዌብሳይትን ክቐርብ እዩ። ሕራይ በሉ። ጽቡቕ ቅነ። የቐንየለይ። ባይ። ጸጋ ኣለኺ ዶ? ኣለኹ። ይቕሬታ፣ ቁሩብ ንውሕ ኢሉና። በሊ ርእይቶኺ፣ ወይ ሕቶኺ ኣቕርቢ። ኦኬ፣ ጸጋ በረኸት ካብ ዳላስ እየ። እወ። ዌል፣ እዚ ናይ እንኳዕ ደሓን መጻእኪ ጸጋ። እንኳዕ ደሓን ጸናሕኩም። እዚ ናይ ዋሽንግተን ኣተሓሳሲብኒ እየ ዝድውል ዘለኹ። ሓደ ክልተ ክምልሰሎም ይደሊ። ዋሽንግተን ህዝባዊ ናዕቢ ማለት ንኹሉ ወዲ ሃገር እዩ ዝምልከቶ። ህዝባዊ ናዕቢ ፍጻሜታት ኣየድልዮን እዩ እዚ ሰዓት እዚ። ህዝባዊ ናዕቢ ብሓደ ኮይኑ ብውሽጥን ብደገን ቀዳማይ ስርሑ ነቲ ዘሎ ስርዓት ንሃገርና ዘስግኣ ዘሎ ቦንቂርካ ምድርባይ እዩ። ብድሕሪኡ ኣቐጺሉ ዘድልየና ኔትወርክ የድልየና ኣሎ። ኣቐዲመ ሓደ ግዜ ጠቒሰዮ ነይረ። ማሕበር ሸውዓተ ክምስረት እንከሎ ብዓቕሙ ኣብቲ ሰዓት እዚ ኔትወርክ ነይርዎ። ኣብ ውሽጥና ከመይ ኢሉ ኣትዩ? ማሕበር መንእሰይ፣ ማሕበር ሰራሕተኛ፣ ማሕበር ተምሃሮ፣ ማሕበር ደቂ ኣንስትዮ፣ ማሕበር ሓረስቶት ገይሩ ኣብ ውሽጢ ኣትዩ ሰሪዑና ማለት እዩ። ሕጂ እዚ ህዝባዊ ናዕቢ ኔትወርክ የድልዮ ኣሎ። ነዚ ከምዚ ናይ ዋሽንግተን ኣይምስተፈጥረን ነይሩ ኔትወርክ ተዝህልወና። ከመስግኖ ዝደሊ ሰብ ኣሎ፣ ርእይቶ ዘቕረበልኩም ሓውና ኣብርሃም ዝሓለፈ ሰሙን የቐንየለይ ይብሎ። ኣብ መንጎ ክልተ ኣክቲቪስት ኮንካ ርእይቶኻ ሂብካ ንክልቲኦም ክተቀራርቦም ብምፍታንካ የመስግነካ። ካልኣይ ሓደ ሓውና፣ ኮነሬል ረዲእ መሓሪ ዝበሃል ኣብ ሓደ ዝሰማዕክዎ ርእይቶ ዝሃቦ፣ ነቶም ኣውራጅኡ ብምጽዋዕ ጌጋኹም ኣርሙ ብምባል ከመይ ገይሩ ቅርቦ ከም ዘሎ ንኹልኹም ክትሰምዕዎ ዕድመኩም። ነዚ ሓውና ዝገበሮ ኮነሬል፣ ነዚ ኣብ ዋሽንግተን ዝግበር ዘሎ ናይ ኣውራጃ ከም በዓል ግርማይ ሳንቲም ዝኣመሰሉ እንተ ተኻኢሉ ብኣውራጅኦም እንተ ዝእረሙ ብጣዕሚ ጽቡቕ ነይሩ፣ ኣይምሰፍሐን። ሕጂ ነዚ ነገር እዚ ኣዐሪኹም ክተተኩርዎ ኣለዎም። ኩሉ ሰብ ዘረብኡ ናብ ዋሽንግተን ከይዱ፣ ኣብ ክንዲ ናይ ዓዱ ዝገብር ናብ ዋሽንግተን ስለ ዝኸደ፣ ነዚ ለወባ የሕልፍ። የቐንየለይ። Thank you. Thank you ጸጋ። ኩሉ ሳዕ ተተኩሩሎም ነጥብታት ጽቡቓት እዮም። And ብመሰረት ለበዋኺ ድማ ክንገብሮ ንኽእል ክንገብር ኢና። ናብ ኣሕዋት ከዓ ኣሕልፈኪ። ኦኬ፣ ኪዳነ። እታ ኔትወርክ፣ እታ ቀንዲ መትኒ ናይቲ ምንቅስቃስ እያ ጠቒሳታ፣ ሓቃ እያ። ውሽጢ ደገን ከም መርፍእን ፈትልን ክራኸብ ኣለዎ። ክንደይ ግዜ ተባሂልና ኢና። ሕጂ ከመይ ጌርና ምስ ውሽጢ ንራኸብ? ከምቲ ክብረ ኣብ ክብሎ ዝጸንሐ፣ እቲ ወሰናስን ዶባት ኤርትራ ድዩ በየና እዩ? እዚኣን እዚኣን ኢልና ብዝርዝር ተደኣ ተናሓይሽ፣ ግን ከምታ ጸጋ ዝበለታ ቅድሚ ሕጂ እውን ኢላ ነይራ እያ። ማሕበር ሰለስተ ዶ ማሕበር ገለ ጌርና ደይኑ ነፍሲ ወከፍና ንሕና ሕጂ ከባቢና ከክንድዚ ሰብ ክንሕዝ ኢላ ነጊራትና ነይራ። እሞ እቲ ኔትወርክ ሲ እቲ ርኽክብ ማለት እንዲ ነቲ ህዝቢ ኩሉ ከተነዓዕቦ ማለት እንዲ ምንዓዓብ ከዓኒ ከምታ ዓንተወይ ክጠቕሳ ዝጸንሐ ሓው ክብረ ኣብ ምትእምማን የድሊ። ምትእምማን ማለት ከዓኒ ቀዳምነት ነቲ ሃገራዊ ሕቶ፣ ሃገራዊ ኣጀንዳ ጌርና ዳሕራይ ስልጣን ምስ ኣሕደግናዮ ንኢሳያስ ሽዑ ብሕታዊ ድዩ ጉጅላዊ ጉዳያትና ኣልዒልና ምስታ መጻኢት ኤርትራ ኣብኡ ንዛተየ። ስለዚ ሲ ተሃዋዊሕካ ስልጣን ኣብ ደገ ምስራዕ እዚኣ ንኩሉ ፋሕፋሕ ተብለና ዘላ እሞኒ ሓቃ እያ ጸጋ፣ እታ ኔትወርክ፣ ኔትወርክ፣ ኔትወርክ ትበሃል ዘላ። ሕጂ ምናልባት ምህራሞም ንበዓል እገለ፣ ንበዓል እገለ ስኒ ብውሽጢ ከምዚ ናይ ረድኢ መሓሪ ደይከውን ኢላ እወ፣ ከም እቶም ኖ ትጋገይ ኣለኹም ዝበልዎም እንታይ ኢልዎም? ናይ ሳንቲም ረኢ እንደገና ዝቐርብዎም ኣቦይኑ ሰዲድና ኣሎም ኣይሰምዑናን ኢሉ። እቶም ርትዓውያን ነቶም ሃገራውያን ዘይጠቕሙ ኢልዎም። እሶም እዮም ኢንፋክት ዝጠቕሙ። ንሱ እዩ ዘይጠቅም። ዋላ ብዓይኒ ውራጃ፣ ዋላ ብዓይኒ ሃገር ዘይጠቅም ሰብ፣ ዘይጠቅም ኣረኣእያ ዝሓዘ ንሱን ጉጅልኡን እዮም። ሕጂ እዚ ንሕና እስኪ እስኻ ወዲ ዓዱ ወዲ፣ ንሕና ብሃገራዊ ኣተኣታትዋ ኢና ንኣትዎ። ዋላ ኣሕዋት ይኹኑ ብኣኼባ ብገለ እንድሕር ተመሪጾም በጋባብ እንድሕር ከይዶም we have no problem። ሕጂ በጋባብ ብሃገራዊ ጠመተ ኢና። እተን ዝበልናየን ዕዘታት፣ ክብርታት፣ እተን ሞራላዊ ጽሬት፣ ፍትሓውነት፣ ሕጋውነት፣ ቁልዕነት፣ ከምዚ ሕጂ ሓፍትና ፍረወይኒ ክትብሎ ዝጸንሐት ኣተሓሳሳብ፣ እዚኣ እንድሕር ፈጺምና ኣብዚ መስርሕ እዚ ዋላ ክልተ ኣሕዋት ይምርሑና። ንሕና ብዙሕ ተኣሽሙ የለን። ብመስርሕ እንድሕር መጺኦም። ሕጂ እቲ ኢሳያስ ስለ ዝጨውዮ ነቲ ቁልዕነት፣ ነቲ ገለመለ እዩ እምበሪ ከም ሰብ ኣይኮነን ትሕቶ። ሕጂ ኣገባብ እዩ ዝትክኦ። ብሆራ ኣገባብ፣ ብሆራ ትካላውነት ስለ ዘሎ ኣብ ኤርትራ ካብ ብሕጂ ንተኽሎ ብትካላዊ ኣከያይዳ፣ ብቁልዕነት፣ ብምትሕስሳብ፣ ብሞራላዊ ጽሬት፣ ብምትእኽኻብ፣ ብፕሉራሊዝም፣ ብብዙሕነት በዚ ስለ ዝኾነ በዚኣ ኢና ንዝኾነ ነገር ንኣትዋን ንጥምታን በሃላ እየ ኣነ። እሞ የቐንየልና ከም ቀደምኪ ጸጋ ሃናጺ ርእይቶታት ኢኺ ተቕርቢ እሞኒ እንደገና ነተባብዓኪ ከምዚ እንዳገበርኪ ክትመኽርዮ ነቲ ህዝባዊ ናዕቢ ብኣወንታ ክትጸልውዮ። ሕጂ ኩሉ ሰብ ዋሽንግተን፣ ዋሽንግተን ኢሉ ዝጸይቂ እዚ ንስገሮ ትብል ኣለኻ። ሓቅኺ ንስገሮ። ቀልጢፍና ንስገሮ፣ ክንሰግሮ ኢልና ኢና ከዓኒ ናብ ሓቀኛ ኣጀንዳታት ከነምጽኦ ከነተኣታትዎ ንፍትን ዘለና። ናይ ዋሽንግተን እንታይ ገይሮም ብዘይገድስ ንመሃረሉ ተማሂርናዮ። ሕጂ ትኺልና ናብ ምጥምጣም ኣንጻር ህግደፍ ንእቶ ኢና ንብል ዘለና ንሕና። እወ። የቐንየለይ። ቀጽሊ። እወ፣ ዘሩ። ክብረ ኣብ ጽቡቕ፣ ቀጽል። እንታይ መስለካ ሕጂ፣ ሓንሳብ እስኪ ክብረ ኣብ። ሃሎ፣ መን ክብል? ሃሎ። ሃሎ፣ መምህር ዘሩ። እወ። ዮሃንስ እየ ካብ ስኒትና። ሃሎ ዮሃንስ። በዲለ ዶ? ሰማዕኩም ኣለኹ ኩሎም ጽቡቕ። ኪዳነ፣ ክብረ ኣብ፣ ከምኡውን መምህር፣ ሰላም። ከመይ ትኾን፣ ዮሃንስ? ትማሊ፣ ኣብ እንታይ መደብ ከም ዘሎ እወ። ዝሓትና ምስ ሓተተት እንድየ ሕጂ ኣገዳሲት ኮይና ረኺብያ ነቲ ሬከርድ ሲ። እወ፣ እወ። መልእኽቲ ገይረልካ ኣይመለስካን። ከምቲ ልሙድ ከዓ ሓበሬታ ስለ ዘይሰደድካ እንታይ ከም ዘሎ መደብ ኣይፈለጥኩን። እወ፣ ሓቅኻ ኢኻ። ስለዚ በዚ ምኽንያት እዚ ጥራታ እታ ላይቭ ግን ኩሉ ግዜ ኣላ። እወ። ትሰርሕ እውን ኣላ፣ ኣብኡ እየ ዝሰምዓኩም ዘለኹ። ስለዚ ሲ ብኸምኡ ምኽንያት እዩ እምበሪ ዝኾነ ካልእ ከም ዘይኮነ ነቲ ሰማዒ ካልእ ትርጉም ክህቦ ስለ ዝኽእል፣ እስኻ ከዓ ኩሉ ግዜ ኣብታ ልምቲ ሰዓት በታ ልምቲ ኣገባብ ምስዳድ ኣይትረስዕ። ኖ። ዝተረፈ ኣብ መደብኩም ከይዓፅወኩም። ሓቅኻ ኢኻ። ቴሌፎን ፍጹም ተበላሽያትኒ እያ ነይራ። ስለዚ፣ ክልእኸልካ ኣይከኣልኩን ትማልን ቅድሚ ትማልን። ብዝኾነ፣ ከምቲ ልሙድ፣ ክቕጽል እዩ። ካሊእ፣ ነዚ ንዛረቦ ዘለና ባዕልኻ ኤዲት ዝበሮ ትራንስፈር ምስ ገበርኩልካ። እወ። ዳኒ ዮሃንስ፣ ኮልና ሰላም ክንብሎ ዘሩ ሓንቲ ደቂቕ። እወ፣ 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 ኪዳነ፣ ሰላም ኣቡና ክንብሎ ዮሃንስ፣ ጸጋይ። ብጣዕሚ ኣዚና ኢና ነመጉሰካ። ንሕና ብዝፈነዋና ጌርና ንህዝቢ ኤርትራ ንኽንዛረቦ ዝኸኣልካና ንስኻ ኢኻ። እሞ እግረ መንገድና እዚ ሰብ እዚ፣ እዚ ምቕሉል ሰብ እዚ፣ እዚ ተጋዳላይ እዚ፣ እዚ ብዙሕ ንህይወቱ ዝኸፈለ ንኤርትራ፣ ነታ ዌብሳይቱ ከዓ ኩልኹም ሰማዕትና፣ ኣስተዋፅኦ ክትገብሩላ። ብጣዕሚ ለይትን መዓልትን ምሳና ዝሰርሕ፣ የቐንየልና ይንብሎ፣ ገለ ይንብሎ፣ ልክዕ ከም ኣድጊ እዩ ደገልግል ዘሎ ሰብ እዚ እሞኒ፣ ንዝገበረልካ ወይ ንገረሉ ወይ ግበረሉ እንዲ ዝበሃል፣ ሓዊ ዮሃንስ፣ ኣቤት ከማኻ ደድበዝሕስ ክንደይ ጽቡቕ ነይሩ። እሞኒ፣ ይቕሬታ፣ ነቲ ዌብሳይትካ ኣብ ምምዕባይ፣ ኣብ ገለ ዝታት ብዙሕ ኣይተሓጋገዝናን እሞኒ፣ በስ ቃል ንኣቱ፣ ካብ ብሕጂ ንደሓር ዝያዳ ቀሪብና ምሳኻ ክንሰርሕ። ንስኻ ተጸሚምካ፣ እዚ ኣይትብል፣ እዚ ኣይትብል፣ ኩሉ፣ ብኩሉ ሸነኽካ፣ ብኩሉ ክእለታትካ ክትተሓጋገዘና ምፍታንካ ብስም ህዝቢ ኤርትራ፣ ብስም እቲ ውጹዕ ህዝቢ ኤርትራ የመጉሰካ። የቐንየልና ዝሓወይ። Thank you. ስንኻ ምንካስ፣ ለሚዱ ዝዓበየ ስለ ዝኾነ ንኹሉ ይጸሮ ኣሎ። ብዝኾነ፣ ከምቲ ዝበልካዮ ኪዳነ፣ ግዜኡ ብዘፍቀዶ፣ ንሓጉሶ ንኸውን፣ ብዓቢኡ ከዓ ህዝቢ ኤርትራ ክሓጉሶ ኢና ንጽበ። ወሳላኻን ወዲ ኸማኻን እያ እቲ ሃገር እግሪ ትተክል ዮሃንስ ሓወይ። ያ። ናይ ኩልና፣ ጸጸር እንተተሓዊስዎ እቲ ዓወት ብኸምኡ እዩ ዝመጽእ። ኩሉ ግዜ ከዓኒ እቲ ሰብ ስኽፍ ክብሎ የብሉን። እቲ ፍልልይ ናይ ሓሳባት ምህላው ማለት፣ ዝያዳ ዝጸፈፈ፣ መንገድን መደምደምታን ንኽንሕዝ ሓጋዝ ስለ ዝኾነ፣ እቲ ሰማዒ እውን ብኸምኡ ክሪኦ ንኹሉ ነገር በዚ ኣጋጣሚ እዚ ርእይቶ ክህብ ደስ ይብለኒ። የቐንየልና ዮሃንስ ሓወይ። ኣራይ። እሞ በቃ ኦኬ። ሰናይ፣ ዊኬንድ ግበረልኩም። ኣሜን፣ ኣሜን። ንኹልና። ሕራይ። ኦኬ። ሳው እምበኣር። ሃሎ፣ መን ክብል? መርሓባ መምህር፣ ኣነ ሰላሕ እየ። ዶክተር፣ ከመይ ቀኒኻ? ተማም፣ ተማም፣ ከመይ ኣለኹም? ኣለና ደሓን። ደሓን። ዘተ ዋዕዋዕ እዩ ዝብል ዘሎ። ይብል ዘሎ። ደሓን፣ ጽቡቕ። ደሓን፣ ማለሽ ግዜ የለን፣ ግን ንኻልእ ግዜ ሎሚ ቢዚ ዝነበረ። እወ። ኣነ እውን ቢዚ እየ ነይረ ንነዊሕ ግዜ፣ ስለዚ፣ ሆፕፉሊ ወይ፣ ኣብ ዝመጽእ ዘሎ ገለ እጃምና ነበርክት፣ ያኒ። ኩሉ ሳዕ ምስ ኣበርከትካ ኢኻ፣ ንሕና ኸኣ ነዚ ዓቢ ርእስቲ እዩ። እወ። ያኒ፣ ኣነ ብዙሕ፣ ቁሩብ ቢዚ እየ ዝነበርኩ ዝሓለፈ ሰሙናት። እወ። ስለዚ ሆፕፉሊ ኣብቲ ዝመጽእ ዘሎ ንዛረብ፣ ያኒ፣ እ? ጽቡቕ። ኪዳነ። መምህር ሳላሕ፣ ሳላሕ። መምህር። እወ፣ ሰላም በሉኒ ዶክተር። ሓቀኛ ኣቀራርባ ስለ ዘለካ ብጣዕሚ ኢና ንናፍቐካ ዶክተር ሳላሕ። ክዳነ፣ እወ። ላ፣ ላ፣ ደሓን ናይ እወ፣ ብሓቂ። ብነጻ መርዓ ኢኻ ነይሩ። ዝሓለፈ ሰሙን ገለ መርዓ ነይሩ። እወ፣ እወ። እወ። ሕጂ ኖ ፕሮብለም። በሉ፣ መምህር ክንዛረብ ኢና እንሻላ። ክድውል እየ፣ ክንራኸብ ኢና። ኦኬ፣ መምህር። እቲ ከም፣ እወ። ኦኬ። ሶ፣ እንኳዕ ደወልካ፣ የቐንየልና። ክቡራት ተኸታተልቲ፣ እንሆ ክቡራት፣ ኣሕዋት፣ ግዜና ቁሩብ ሓሊፉ ኣሎ፣ ዓሚጽና ኣለና። ከምቲ ኩሉ ተሳትፎ ኸኣ ቁሩብ ንውሕ ስለ ዝበለ፣ ክንዛዝሞ ኢና ናይ ሎሚ። ኣብ ዝመጽእ ከኣ ክሳዕ ንራኸብ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።